ኣምላኽና፣ በዛ ምሸት እዚኣ ነኽብረካን ነመስግነካን ኣሎና። ጎይታ፣ ሕጂ ድማ እቲ ህይወት ዝህብ ቃልካ ለኣኸልና፣ እቲ ዘለብም ቃልካ ለኣኸልና። እግዚኣብሔር ጎይታ ሰራዊት ኣብ ማእከልና ምግላሃት ይኹን። ኣሜን። ደገ ቃልካ ክፈተልና። ኣሜን። ቃልካ እናዘለለ ይእቶ ኣብ ውሽጥና። ኣሜን። ናይ ምፍዋስ ሓይሊ ዘለዎ ቃልካ፣ ህይወት ናይ ምሃብ ሓይሊ ዘለዎ ቃልካ፣ ናይ ምስላጥ ሓይሊ ዘለዎ ቃልካ፣ ዘፍሪ ዝልውጥ ቃልካ ይምጻኣና። ኣሜን። እታ ካብ ኣፍካ ትወፅእ ብርኽቲ ቃልካስ እግዚኣብሔር ንለውጥን ንምድሓንን ንምስግጋርን ትኸውን እያ እሞ ቃልካ ትምጻኣና። ኣሜን። እግዚኣብሔር ጎይታ ሰራዊት ኣቦ፣ እዛ መዓልቲ እዚኣ ድማ ከምተን ካልኦት መዓልቲ ተቖጺራ ትሓልፍ መዓልቲ ጥራይ ኣይትኹን። ኣሜን። በረኸትካ እንቕበለላ ምሸት ትኹነልና። ኣሜን። ምሳኻ እንተናኸፈላ ምሸት ትኹነልና። ኣሜን። ረድኤትካ እንርእየላ ምሸት ትኹነልና። ኣሜን። ፈውሲ እንቕበለላ ምሸት ትኹነልና ጎይታ። ኣሜን። እዛ ምሸት እዚኣ ፍልይቲ ምሸት ግበረልና። ከምቲ ያዕቆብ ክሃድም ከሎ ካብ ሓዉ ኣብ በረኻ ዝረኸብካዮ እሞ፣ ኣነ ዳ ኣይፈለጥኩን እምበር እዛ ቦታ እዚኣ ክንደይ ተፈርህ፣ እዛ ቦታ እዚኣ ቤት እግዚኣብሔር እያ ከም ዝበለ፣ ወእግዚኣብሔር ከይፈለጥና ኣብቲ ናትካ ህላውነት ኣእትወና። ኣሜን። ኣገርመና። እዛ ቦታ እዚኣ ሲ ቦታ ጥራይ ኣይኮነትን፣ ቤት እግዚኣብሔር እያ ክንብል። ወእግዚኣብሔር ኣምላኽ ርድኣና። ኣሜን። ብህላውነትካ ኣዕግበና። ኣሜን። ህላውነትካ ሓለፋ እዩ ንዓና እግዚኣብሔር። ህላውነትካ ልዕሊ ኩሉ እዩ እሞ ህላውነትካ ኣብ ማእከልና ክመጽእ ብስም ኢየሱስ ክርስቶስ ንጽሊ ኣለና። ኣሜን። ጎይታ ረድኤትካ ይፈለየና። ኣሜን። ሕቶታትና ኩሉ ይመለስ። ኣሜን። ወእግዚኣብሔር ሕጂ ንቓልካ ክንከፍቶን ከነንብቦን ክንመሃሩን ከለናስ መንፈስ ቅዱስ ከኣ ምሳና ነቲ ቃልካ እናገለጽካ ነቲ ቃልካ እግዚኣብሔር ኣብ ውሽጥና ክትሓትሞ ብስም ኢየሱስ ክርስቶስ ንጽሊ። ኣሜን። ምሳና ስለ ዘለኻ ተመስገን። ዘይትፍለየና ጎይታ ኩሉ ክብሪ ንዓኻ ይኹን ብስም ኢየሱስ ኣሜን። ኩሉ ክብሪ ንጎይታ ይኹን። ኣሜን ኣሜን። ከመይ ቀኒኹም? ክብሪ ንኣምላኽ። እንኳዕ ደሓን መጻእኩም ናብ ቤት እግዚኣብሔር። ክብሪ ንጎይታ ይኹን። እዛ ናይ ረቡዕ ትምህርቲ ኣነ ኣዝየ እየ ዝፈትዋ። ኣዝየ ኣዝየ ካብታ ናይ ሰንበት ንላዕሊ ናይ ረቡዕ እየ ዝፈትዋ። ካብ ናይ ሰንበት ንላዕሊ ኸዓ ናይ ረቡዕ ትምህርቲ እያ ዝበለጸ። ዓሚቕ ትምህርቲ ንረኽበላ ግዜ ወሲድና ንመሃረላ ግዜ ስለ ዝኾነት፣ ቅድሚ ሕጂ መልእኽቲ ያዕቆብ ካብ ምዕራፍ 1 ክሳዕ መወዳእታ ብዝርዝር ርኢናዮ ኣለና። መልእኽቲ ዮሃንስ እውን ርኢናዮ ኣለና። ሕጂ ድማ መልእኽቲ ናይ ግብረ ሃዋርያት፣ መጽሓፍ ግብረ ሃዋርያት ኢና ንርኢ ዘለና። ቀዳማይ ምዕራፍ ወዲእና ኣብቲ ካልኣይ ምዕራፍ ኢና ዘለና። እግዚኣብሔር ከኣ ብቓሉ ገይሩ ክዛረበና እዩ። ኣምላኽ ከይተዛረበ ኣይሓልፍን እዩ። ኣሜን። ኣብቲ ቃል ኣምላኽ ኣውፂእና ኣብ ግብረ ሃዋርያት ተርኢናዮ፣ ሃዋርያ ጴጥሮስ ዝሰበኾ ስብከት እዩ። ዝተፈላለየ ክፍሊ ኣለዎ። እቲ ቀዳማይ ክፍሊ ኢና ንሪኦ ዘለና። እቲ ቀዳማይ ክፍሊ ነዊሕ እዩ። ኣብቲ ግብረ ሃዋርያት ምስ ከድና መጀመርያ ዝገበሮ ዝረኣናዮ እንታይ እዩ? ሃዋርያ ጴጥሮስ ምስቶም 11 ብድድ ኢሉ እቲ ዝበልዎ፣ እቶም ሰባት ዝኸሰስዎ ክሲ፣ እዞም ሰባት እዚኣቶም ሰኺሮም እዮም፣ ጉዕመሽ ሰትዮም፣ ጸጊቦም እዮም ኢሎም ምስ ከሰስዎም፣ ሃዋርያ ጴጥሮስ ከምቲ ንስኻትኩም ትብልዎ ዘለኹም፣ ከምቲ ንዓኹም ዝመስለኩም ዘሎ፣ እዞም ሰባት እዚኣቶም ስኹራት ኣይኮኑን ምስ በለ መርትዖ ከኣ ኢሉ። ሕጂ እቲ ሰዓቱ እንታይ ኢሉ? ሰዓት 3 ናይ ንግሆ እዩ። ሰብ ዝሰኽረሉ ግዜ ኣይኮነን። እቲ ትብልዎ ዘለኹም ኣልዕል ኣቢልኩም ትብልዎ ዘለኹም ነገር እምበር ሓቂ ዘለዎ ኣይኮነን። እዚኣቶም ስኹራት ኣይኮኑን ኢሉ ከም ዝመጎተ፣ መጒቱ ኸዓ ኣፎም ከም ዘትሓዞም፣ እቲ ዝበልዎ ሓቂ ከም ዘይኮነ ተረዲእዎም። ብድሕሪኡ ቀጺሉ ነቲ ኩነታት እንታይ ምዃኑ ክገልጽ ከሎ፣ ኣብኡ ኢና በጺሕና ዘለና። ኣብ ጥቕሲ 14 ጀሚርና፣ ሽዑ ጴጥሮስ ምስቶም 11 ተንሲኡ፣ ድምፁ ዓው ኣቢሉ ተዛረቦም፣ ከምዚ ኢሉ፣ ኣቱም ሰብ ይሁዳን ኣብ የሩሳሌም እትነብሩ ኩልኻትኩም እዚ ኣባኻትኩም ይፈለጥ፣ ቃለይ ድማ ጽን በሉ። ንመዓልቲ ሳልሰይቲ ሰዓት እያ እሞ፣ ከምዚ ንኣኻትኩም ዝመስለኩም ዘሎ እዚኣቶም ስኹራት ኣይኮኑን ኢሉ ብትብዓት ንቓለይ ስምዑ፣ ጽን በሉ፣ ኣቕልቡ ኢሉ ክዛረብ ከሎ፣ እዚ ሕጂ ንሪኦ ዘለና ጴጥሮስ እቲ ቅድም፣ ሓንቲ ንእሽተይ ገረድ መጽያ ክትሓቶ ከላ ዝኸሓደ ጴጥሮስ፣ ንሱ ግና ሕጂ ክንሪኦ ከለና ከምቲ ሽዑ ዝነበረ ዘይኮነስ፣ ሕጂ ግን ከም ኣንበሳ ትብዓት መሊኡ፣ ብመንፈስ ቅዱስ ተመሊኡ፣ ስምዑኒ ኢሉ ብትብዓት ልብኹም ሃቡኒ፣ ሕጂ ክዛረብ ኢሉ ሰጋእታ ዘይብሉ፣ ሕቶ ዘይብሉ ብቲ ልቡ ሓቂ ክዛረብ ከም ተዳለወ ኮይኑ፣ ነቲ ዝሓተትዎ ሕቶ ምላሽ ከም ዝሃቦም ኣብ ዝሓለፈ ርኢና። ድሕሪኡ እንታይ ኢሉ ኣብ ዝርዝር ክኣቱ ከሎ፣ ካብ ጥቕሲ 16 ዝበሎ ሎሚ ንሪኦ ንሱ እዩ። እዚ ግና እቲ ብነቢይ ዮኤል እተባህለ እዩ። ኣብተን ዳሕሮት መዓልታት ክኸውን እዩ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጓብዝኩም ከኣ ራእይ ክርእዩ፣ ኣረገውትኹም እውን ሕልሚ ክሓልሙ እዮም። በተን መዓልታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ፣ ንሳቶም ከኣ ክንበዩ እዮም። ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክገብር እየ። እታ ዓባይን ግህትን መዓልቲ ጐይታ ኸይመጸት፣ ጸሓይ ናብ ጸልማት ክትልወጥ፣ ወርሒ ድማ ናብ ደም ክትቅየር እያ። ክኸውን ድማ እዩ፣ ስም እግዚኣብሔር ዝጽውዕ ዘበለ ኹሉ ክድሕን እዩ ኢሉ ነዛ ጥቕሲ እዚኣ ከም ዝጠቐሰሎም እሞ፣ በዚኣ ተበጊሱ ኸኣ እቲ ኹሉ ስብከቱ ከም ዝሰበኸ ንርኢ። ኣብ ዝሓለፈ መንፈስ ቅዱስ ከም ዝፈሰሰ፣ ኣብቲ በዓል 50 ዝፈሰሰ መንፈስ ቅዱስ ርኢና ኔርና። ጐይታ ንመንፈሱ ከምቲ ብኣፍ ዮኤል ዝተነበዮ፣ እቲ መዓልቲ ምስ ኣኸለ፣ ኣብተን ዳሕሮት መዓልታት ዝብል ኣጸቢቕና ርኢናዮ። ዳሕሮት መዓልታት መዓስ ከም ዝጅመር፣ ሕጂ ኸኣ ንሕና ኣብ ዳሕሮት መዓልታት ከም ዘለና፣ በተን ዳሕሮት መዓልታት ክጅመር ከሎ ብምራድ መንፈስ ቅዱስ ከም ዝጅመር፣ ብምምጻእ ጐይታና የሱስ ክርስቶስ እቲ ቀዳማይ ምጽኣቱ ብኡ ከም ዝጅመር፣ ሽዑ ድማ መንፈስ ቅዱስ ከም ዝወርድ፣ ክሳዕ ጐይታናን መድሓኒናን የሱስ ክርስቶስ ብኽብርን ብግርማን ካብ ሰማይ ዝግለጽ ዘሎ ግዜ፣ ዳሕሮት መዓልታት ወይ ዳሕረይቲ ሰዓት ተባሂሉ ከም ዝጽዋዕ ርኢና ኔርና ማለት እዩ። ኣብተን ዳሕሮት መዓልታት ዝኾና ክዛረብ ከሎ፣ መንፈሰይ ኣብ ልዕሊ ኩሉ ስጋ ከፍስስ እየ ኢሉ። ኣብ ብሉይ ኪዳን ኣብ ልዕሊ ኩሉ ስጋ መንፈስ ኣምላኽ ኣይፈሰሰን። ኣብ ብሉይ ኪዳን ኣብ ተወሰኑ ሰባት እዩ መንፈስ ቅዱስ ዝመጽእ ነይሩ። ኣብ ሓድሽ ኪዳን ግና ንኹሉ ዝኣምን ዘበለ መንፈስ እግዚኣብሔር ኣብ ዓበይትን ኣብ ሽማግለታትን ኣብ መንእሰያትን ኣብ ኣወዳትን ኣብ ኣዋልድን ኣብ ሰብኡትን ኣብ ኣንስትን ብዘይ ምፍልላይ ናይ እግዚኣብሔር መንፈስ ከም ዝፈሰሰ፣ ከምቲ ቃል ኣምላኽ ዝበሎ ከም ተፈጸመ ርኢና። ሕጂ ንሪኦ ምስቲ ምራድ መንፈስ ቅዱስ ዝተዋህበ ህያባት ከም ዘሎ እቲ ቃል ኣምላኽ ይነግረና። እቲ እተዋህበ ህያባት ክነግረና ከሎ ቃል ኣምላኽ ኣብ ልዕሊ ኩሉ ስጋ መንፈሰይ ምስ ፈሰሰ፣ ሽዑ ኣወዳትን ኣዋልድን ክንበዩ፣ ኣጓብዝ ከኣ ራእይ ክርእዩ፣ ኣረገውቲ ድማ ሕልምታት ክሓልሙ እዮም። በታ መዓልቲ እቲኣ ኣብ ሰብኡትን ኣንስትን ባሮተይ መንፈሰይ ከፍስስ እየ፣ ኩላቶም ከኣ ክንበዩ እዮም ዝበሎ ቃል ኣሎ። እዚ ምስቲ መንፈስ ቅዱስ ዝወሃብ ህያባት መንፈስ ቅዱስ ከም ዝኾነ ንርኣዮ። ነዚ ጥቕሲ እዚ፣ ኣብ መንጎ እቶም ተምሃሮ መጽሓፍ ቅዱስ ክትርጉምዎ ከለዉ፣ ገሊኦም፣ እዚ ፍጻሜ እዚ፣ እዚ ውህበት ኩሉ ኣብዚ ጠቒስናዮ ዘለና፣ ኣረገውቲ ዝሓልምሉ፣ ኣጓብዝ ራእይ ዝርእይሉ፣ እዚ ግዜ እዚስ መዓስ እዩ ክኸውን ኢሎም ክዛረቡ ከለዉ ኣብ ክልተ ይምቀሉ ማለት እዩ እቶም መምሃራን። እቶም ሓደ እንታይ ይብሉ? እዚ ናይ ዮኤል ትንቢት ፍጻሜኡ ዝረክብ ዳሕራይ ኣብቲ ናይ 1000 ዓመት መንግስቲ እዩ ከምኡ ዝኸውን ይብሉ። ሕጂ ኣረገውቲ ኣይሓልሙን ኣለዉ። ሕጂ ኣጓብዝ ኣይርእዩን ኣለዉ። ሕጂ ኩሎም ኣይንበዩን ኣለዉ። ዳሕራይ ግና ኣረገውቲ ሕልምታት ዝርእይሉ፣ ትንቢታት ዝንበይሉ፣ ራእይታት ዝርእይሉ ዝኾነሉ ኣብቲ ናይ 1000 ዓመት መንግስቲ እዩ ኢሎም ዝትርጉምዎ መምሃራን ናይ መጽሓፍ ቅዱስ ከም ዘለዉ ኣለዉ ማለት እዩ። ገሊኦም ድማ ያ ኣይፋሉን፣ ኣብ በዓል 50 ምስቲ ምራድ መንፈስ ቅዱስ ከም እተፈጸመ፣ ካብኡ ንነጀው ድማ ብቐጻልነት ኣብ ልዕሊ ኩሎም ኣመንቲ ክርስቶስ ዝኸውን ዘሎ እቲ ምራድ መንፈስ ቅዱስን ህያባቱን ከም እተዋህበ ይኸውን ከም ዘሎ ገይሮም ከዓ ይምስክርዎን ይምህርዎን ማለት እዩ። ኣነ ብወገነይ ምዞም ዳሕረዋይ ትርጉም ዝሃብዎ መምሃራን ምስኦም ተሰማሚዐ ኣለኹ። ምስቲ ምራድ መንፈስ ቅዱስ እቲ ህያባት መንፈስ ቅዱስ ድማ ከም ተዋህበ ጌርና ኢና እንወስዶ። ኣብዚ ዘመን ጸጋ ዘለናዮ ማሕበር ክርስቶስ ብመንፈስ ቅዱስ ውህበት ጸጋ ትንቢትን ራእይታትን ሕልምታትን እናተቐበለት ከም እትዓዪ እንሪኦ ዘለና ሓቂ እዩ። እዚ ድማ ንጥቕሚ ወይ ከዓ ንምህናጽ ማሕበር ኣምላኽ ከም ዝጠቅም ቃል ኣምላኽ ይምስክረልና። ኣብታ ቦኽሪ ናይ ሃዋርያት ማሕበር ብጋህዲ ህያባት መንፈስ ቅዱስ ይዓዪ ከም ዝነበረ ቅዱሳን ጽሑፋት ይምስክሩልና እዮም። ትንቢታትን ራእይታትን ሕልምታትን ካልእ ኩሉ ምግላጻት መንፈስ ኣብታ ሽዑ ዝነበረት ማሕበር ይግለጽን ይዓይን ነይሩ እዩ። ሕጂ እውን ኣብ ዘመንና ኣምላኽ ኣይተለወጠን። ኣምላኽ ብመንፈሱ ገይሩ ኸዓ ኣብዛ ሕጂ ዘላ ማሕበር ይዓዪ ኣሎ። ኣሜን። ነዚ መርትዖ ዝኾነና ኣብ ቀዳማይ ቆሮንቶስ ምዕራፍ 12 ካብ ጥቕሲ 1 ጀሚርና ክሳዕ ቀዳማይ ቆሮንቶስ ምዕራፍ 14 ሰለስቲኡ ምዕራፋት እንተ ደኣ ተመልኪትናዮ እንታይ ይብለና? ክጅምር ከሎ ኣብቲ ቃል እንድሕር ርኢና፣ ኣቱም ኣሕዋተ፣ ብዛዕባ እቲ ውህበታት መንፈስሲ ብዘይ ፍልጠት ክትኮኑ ኣይፈቱን እየ። ቀደም ምስ ጣዖታት፣ እቶም ዓባሳት ጣዖታትኩም ኣብኡ እናተመላለስኩም ከለኹም ካልእ ነርኩም ኢኹም። ድሓር ብጎይታ ምስ መጻእኩም መንፈሱ ምስ ተቐበልኩም ግን ካልኦት ኢኹም። ኣባኻትኩም ድማ ኣብታ ማሕበር ናይ ቆሮንቶስ ምግላጻት መንፈስ ከም ዘሎ ኣብኡ ብጋህዲ ነጊሩ ኣሎ። ከነንብቦ እንተደለና ኣብ ቆሮንቶስ ንኺድ እሞ ቀዳማይ ቆሮንቶስ እቲ ህያባት ከም እተዋህበ ንማሕበር ንጥቕሚ ንምግላጽ፣ ንምህናጽ እታ ማሕበር ከም ተዋህበ ኣብኡ ይነግረና። ቀዳማይ ቆሮንቶስ ምዕራፍ 12 እንተርኢና፣ ሕጂ እውን ኣብታ ናይ ሓድሽ ኪዳን ቤተ ክርስቲያን እቲ ህያባት ዩኤል ተዛረበሉ ይዓዪ ከም ዘሎ ኢና ንርኢ። ጥቕሲ 1 ክዛረብ ከሎ፣ ኣሕዋቴ፣ ብዛዕባ መንፈሳዊ ውህበት ግና ብዘይ ፍልጠት ክትኮኑ ኣይፈቱን እየ። ኣረማውያን ከለኹም ናብቶም ዓባሳት ጣዖታት እናተመራሕኩም ከም እተሰሓብኩም ትፈልጡ ኢኹም። ስለዚ ሓደ እኳ ብመንፈስ ኣምላኽ ዝዛረብ የሱስ ርጉም እዩ ከም ዘይብል፣ ብመንፈስ ቅዱስ ተመሪሑ እንተዘይኮይኑ ኸዓ የሱስ ጎይታ እዩ ክብል ንሓደ እኳ ከም ዘይኮነሉ ኤፍልጠኩም ኣለኹ። እምበኣር ከውህበት በበይኑ፣ መንፈስ ግና ሓደ ንሱ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ ድማ በበይኑ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ግናኸ ንነፍሲ ወከፍ ምግላጽ መንፈስ ንጥቕሚ ይወሃቦ እዩ፣ ንጥቕሚ እታ ማሕበር። ንሓደ ቃል ጥበብ ብመንፈስ ይወሃቦ እዩ፣ ነቲ ሓደ ቃል ፍልጠት በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ። ንሓደ ኸዓ ግብሪ ሓይሊ ንምግባር፣ ንሓደ ትንቢት፣ ንሓደ ምልላይ መናፍስቲ፣ ንሓደ በበይኑ በብዓይነቱ ዘሎ ቋንቋታት፣ ነቲ ሓደ ኸዓ ምትርጓም ቋንቋታት ይወሃቦ። እዚ ኩሉ ኸዓ ንሱ እቲ ሓደ መንፈስ ከም ዝደለዮ ገይሩ ንነፍሲ ወከፍ ገግዲኡ እናመቐለ እዩ ዝገብሮ እናበለ ይዛረብ። እናወረድና እንተኸድና፣ እቲ ውህበታት ኣምላኽ ከም ዝሃበ ክነግረና ከሎ ኣብ ጥቕሲ 28 ምስ ከድና፣ ኣምላኽ ድማ ኣብ ማሕበር ቅድም ሃዋርያት፣ ካልኦት ካልኣይ ነቢያት፣ ሳልሳይ መምሃራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ቋንቋታት ሰርዐ። ኩላቶም ዶ ሃዋርያት እዮም? ኩላቶም ዶ ነቢያት እዮም? ኩላቶም ዶ መምሃራን እዮም? ኩላቶም ዶ ኸ ገበርቲ ተኣምራት እዮም? ኩላቶም ዶ ውህበት ምፍዋስ ኣለዎም? ኩላቶም ዶ ቋንቋታት ይዛረቡ እዮም? ኩላቶም ዶ ኸ ይትርጉሙ እዮም? ነተን ዝዓበያ ውህበታት ደኣ ጸዓቱ። ሕጂ ኸኣ ዝበለጸ መገዲ ክሕብረኩም እየ ኢሉ ካብ ኩሉ ንላዕሊ ዝበለጸ ህያብ ኣብ ምዕራፍ 13 እንታይ ከም ዝኾነ ይዛረብ፣ ፍቕሪ ከም ዝኾነ ይዛረብ። ድሕሪኡ ኣብ 14 እንተኸይድና፣ ኣብ ጥቕሲ 1 እንተርኢና፣ ንፍቕሪ ሰዓብዋ፣ ንመንፈሳዊ ውህበት ኣብ 14 ጥቕሲ 1፣ ምናዳ ግና ክትንበዩ ቅንኡ ኢሉ ይዛረብ። ጥቕሲ 2 ኸኣ፣ እቲ ብቋንቋታት ዝዛረብ ምስጢራት ብመንፈስ ይዛረብ ኣሎ፣ ሓደ እኳ ኣየስተውዕሎን እዩ እሞ፣ ንኣምላኽ እምበር ንሰብ ኣይኮነን ዝዛረብ እናበለ፣ ብዛዕባ እቲ ህያባት መንፈስ ቅዱስ ኣብ ሓድሽ ኪዳን እውን ይዓዪ ከም ዝነበረ፣ ኣብታ ኣብ ቆሮንቶስ ዝነበረት ማሕበር ሕጂ እውን ከም ዝዓዪ፣ እቲ ትንቢት ናይ ዮኤል ብሕጂ ዝፍጸም ዘይኮነስ፣ መንፈሱ ኣብ ልዕሊ ኩሉ ስጋ ምስ ፈሰሰ፣ እቲ ዝበሎ ዮኤል ውህበታት ከኣ ሽዑ ምስኡ ከም ዝፈሰሰ፣ ንቤተ ክርስቲያን ንማሕበሩ ከም እተዋህበ ቃል ኣምላኽ ይነግረና ኣሎ። ግና እዚ ህያባት እዚ ኸኣ፣ እቲ ትንቢት እንተኾነ፣ እቲ ምዝራብ ቋንቋ እንተኾነ፣ እቲ ሕልሚ እንተኾነ፣ እንታይ ክኸውን እዩ? ከቋርጽ እዩ፣ ክውዳእ እዩ። ሓደ መዓልቲ ትንቢት ዝውድኣሉ ግዜ ኣሎ። ሓደ መዓልቲ ራእይ ዝውድኣሉ ግዜ ኣሎ። ሕልሚ ዘቋርጸሉ ግዜ ኣሎ። እቲ ትንቢትን እቲ ራእይን እቲ ሕልምንሲ ብዛዕባ ስውር ዝኾነ ነገር ምእንቲ ክንፈልጥ እንዲ ተዋሂቡና፣ ኩሉ ምስ ተጋህደ፣ ኩሉ ቁሉዕ ምስ ኮነ፣ ኩሉ ግሉጽ ምስ ኮነ፣ እቲ ናይ ብርሃናት ብርሃን ዝኾነ ወዲ ኣምላኽ የሱስ ክርስቶስ ኣብ ማእከልና ምስ ተረኽበ፣ ትንቢት ኣየድልየናን እዩ፣ ንመን እሞ? ሽዑ ግና ሕልሚ የድልየናን እዩ፣ ንመን እሞ? ጎይታ ኣብ ማእከልና እንድዩ። ናይ መወዳእታ ግዜ ምስ ኮነ ግና ትንቢት ከም ዘየድሊ ኣብ ቀዳማይ ቆሮንቶስ ምዕራፍ 13 ካብ ጥቕሲ 8 ጀሚሩ ይነግረና። እንታይ ይብለና? ፍቕሪ ከቶ ኣይከተቋርጽን እያ። ስለዚ ካብ ኩሉ ህያባት ንላዕሊ ትቕጽል፣ ቀጻሊት፣ ዘለኣለማዊት ዝኾነት እንታይ እያ እንተኢልና? ፍቕሪ ጥራይ እያ። ዋላ እምነት እኳ ሽዑ እንታይ ክኸውን እዩ? እቲ እምነት ኣብ ኢድና ምስ ጨበጥናዮስ፣ ዘይጨበጥካዮ ነቲ ተስፋ ትገብሮ ርግጽ ምግባር እዩ እምነት። ዝጨበጥካዮ ምስ ኮንካ ግና እምነት ኣየድልየካን እዩ። ባዕሉ ኣብቱ ምሳኻ እንድዩ ዘሎ ጎይታ። ምስኡ እንዲኻ ዘለኻ፣ እምነት ኣየድልየካን እዩ። ሽዑ ግና ተድሊ ፍቕሪ ግና ዘለኣለማዊት ምዃና፣ ዘይትልወጥ ምዃና፣ ፍቕሪ ከቶ ኣይከተቋርጽን እያ ምስ በለ፣ ትንቢት እንተሎ ንሱ ክሰዓር እዩ። ምዝራብ ቋንቋታት እንተሎ ንሱ ክውዳእ እዩ። ፍልጠት እንተሎ ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ። ግናኸ ሓዝዋ ጥቕሲ 10፣ እቲ ምልኣት ምስ መጸ፣ ኩላህና ምልኣት ምስ መጸ ንበል። እቲ ምልኣት ምስ መጸ ግና እቲ ምቃል እንታይ ክኸውን እዩ? ክሰዓር እዩ ኢሉ እቲ ቃል ኣምላኽ ይነግረና። እዚ ምግላጻት መንፈስ ዝበልናዮ እኒ ትንቢት፣ እኒ ራእይ፣ እኒ ሕልምታት ወዘተ፣ እቲ ምልኣት ምስ መጸ ከቋርጹ እዮም። የቋርጽ፣ ተወዲኡ ማለት እዩ። ስለዚ ምልኣት ክሳዕ ዝመጽእ ትንቢት ኣሎ። ምልኣት ክሳዕ ዝመጽእ ራእይ ኣሎ። ምልኣት ክሳዕ ዝመጽእ ሕልሚ ኣሎ። ምልኣት ክሳዕ ዝመጽእ ቃል ጥበብ ኣሎ። ምልኣት ክሳዕ ዝመጽእ ቃል ፍልጠት ኣሎ ወዘተ። እዚ ምግላጻት መንፈስ ግዜ ምልኣት ምስ መጸ እዩ ዘቋርጽ ወይ ዝውዳእ። እቲ ምልኣት ዝመጽእ ድማ ጎይታናን መድሓኒናን የሱስ ክርስቶስ ከምቲ ዝበሎ ብኽብሪ ብግርማ ካብ ሰማይ ምስ ተመልሰ እቲ ውህበታት መንፈስ ከቋርጽ ምዃኑ እቲ ቃል ኣምላኽ ይነግረና ኣሎ። እቲ ቅደም ተኸተል ናይ መወዳእታ ዘመን ሓዙ ንሕጂ ከመይ ከም ዝኸውን መጽሓፍ ቅዱስ ብዝርዝር ገሊጹልና ኣሎ። ከመይ ኢሉ ከም ዝውዳእ እቲ ምግላጻት መንፈስ መንፈስ ቅዱስ ካብ ምድሪ ምስ ተጸርገ ወይ ድማ መንፈስ ቅዱስ ካብ ምድሪ ምስ ከደ እዩ ዘቋርጽ። እቲ ምግላጻት መንፈስ መዓስ እዩ ዘቋርጽ? መንፈስ ቅዱስ ካብዛ ዓለም እዚኣ እንታይ ምስ ገበረ? ምስ ከደ። መንፈስ ቅዱስ ከምቲ ዝመጸ ካብ ሰማይ ዝፈሰሰ፣ ከምቲ ዮኤል ዝበሎ፣ ሓደ መዓልቲ ድማ ኣገልግሎት ወዲኡ፣ ከምቲ ክርስቶስ ኣገልግሎት ወዲኡ ንሰማይ ዝዓረገ፣ መንፈስ ቅዱስ ድማ ኣገልግሎት ወዲኡ ክዓርግ እዩ። የሱስ ክርስቶስ ክዓርግ ከሎ በይኑ እዩ ዓሪጉ። መንፈስ ቅዱስ ክዓርግ ከሎ ግና በይኑ ኣይኮነን ክዓርግ። ነታ ማሕበር፣ ነታ መርዓት ሰሊሙ ኣጸቢቑ፣ ኩሉ ነገራት ገይሩ፣ ርስሓት ወይስ ዕጣር ዘይብላ ገይሩ፣ ጽብቕቲ መርዓት ገይሩ፣ ምስ መርዓዊኣ ከራኽባ ኣልዒልዋ ክኸይድ እዩ ማለት እዩ። ስለዚ እቲ ቅደም ተኸተል ዝኸውን፣ እቲ ምግላጻት መንፈስ ዘቋርጽ፣ እቲ መንፈስ ቅዱስ ካብ ምድሪ ምስ ከደ ከም ዝኾነ ንሓዞ። ቃል ኣምላኽ ብዛዕባ መወዳእታ ዓለምን ትእምርቲ ምጽኣት ጎይታን ክነግረና ከሎ፣ ቅድም ኣብ ምድሪ ክሕደት ከም ዝገንን እዩ ዝነግረና። ቅድሚ ምጽኣት ጎይታ ኣብ ምድሪ እንታይ ክኸውን እዩ? ኩላና ክሕደት እስኪ ንበል። ክሕደት ክኸውን እዩ። ሰባት ከሓድቲ፣ ጠለምቲ ክኾኑ እዮም። ኣክንዲ ሓቂ ዝቕበሉ ንሓሶት ምስማዕ ክፈትዉ እዮም። ኣክንዲ እሙናት ዝኾኑ ዘይእሙናት ክኾኑ እዮም። ከሓድቲ ክኾኑ እዮም። ንሓቂ ሓዲጎም ደድሕሪ ሓሶት ምኻድ ክፈትዉ እዮም። ሓቂ ጽቡቕ ዝበሃለሉ ግዜ ተሪፉ፣ ሓሶት ጽቡቕ ዝበሃለሉ፣ ንሓሶት ኣገናዕ ዝወደይ ዝበሃለሉ ግዜ ከም ዝመጽእ ኣቐዲሙ ቅድሚ እቲ ምጽኣት እቲ ቃል ኣምላኽ ይነግረና። እዚ ዘለናዮ ዘመን እናረኣናዮ ክንከይድ ከለና፣ እቲ ብርሃን ጸልማት ዝበሃለሉ፣ እቲ ጸልማት ከኣ ብርሃን ዝበሃለሉ፣ እቲ መሪር ጥዑም ዝበሃለሉ፣ እቲ ጥዑም ድማ መሪር ዝበሃለሉ ዘመን እናበጻሕና ምዃንና ይነግረና። ኣብ ቀዳማይ ተሰሎንቄ ጎይታና ዝመጸሉ ግዜ እቲ ልቦም ሰንቢዶም፣ መዓስ ደኣ እዩ ጎይታ ዝመጽእ? ሰባት ይፍለዩናን ይሞቱናን ኣለዉ፣ ይኸዱ ኣለዉ። መዓስ ደኣ እዩ ጎይታ ክመጽእ እዩ? ብህይወት ከለና እንድዩ ክመጽእ ክምለስ ንጽበዮ ዝነበርና፣ ግን ሰባት ይሞቱ ምስ በሉ፣ ጳውሎስ መግለጺ ክህቦም ከሎ፣ ኣይትደናገሩ ኢልዎም። ቅድም ክሕደት ክመጽእ እዩ ኢሉ ከም ዝነገሮም ኣብቲ ጽሑፍ ንረኽቦ፣ ከነንብቦ ኢና። ስለዚ ቅድም ክሕደት እዩ ዝኸውን። ዘገርም ዝኾነ ምኽሓድ እዩ ክመጽእ፣ ምጥላም እዩ ክመጽእ። ሰባት ጠለምቲ ክኾኑ እዮም። ጠለምቲ እናኾኑ፣ ኪዳን ዘይብሎም እናኾኑ ክኸዱ እዮም። ኣዝዩ እናኸበ ቅድሚ ምምጻእ ጎይታ፣ ቅድሚ እቲ ሓሳዊ መሲህ ምግላጹ ማለት እዩ። ኣብቲ ናይ መወዳእታ ግዜ ሰባት ፈተውቲ ርእሶም፣ ፈተውቲ ገንዘብ፣ ከሓድቲ፣ ጠለምቲ፣ ትዕቢተኛታት እናኾኑ፣ ፍርሃት ኣምላኽ ዘይብሎም እናኾኑ፣ ዓመጽቲ እናኾኑ ከም ዝኸዱ እቲ ቃል ኣምላኽ ይነግረና። ድሕሪኡ መንፈስ ቅዱስ ከም ዝኸይድ ይነግረና። ክሕደት ምስ ኮነ መንፈስ ቅዱስ ድሕሪኡ ክኸይድ እዩ። ድሕሪ እዚ ድማ እቲ መንፈስ ቅዱስ ምስ ከደ፣ እቲ ሰብኣይ ዓመጻ ወይ ድማ እቲ ሓሳዊ መሲህ ወይ ድማ እቲ መፍረስ ሕጊ ተባሂሉ ዝጽዋዕ ክግለጽ እዩ። ንሱ ኣብ ምድሪ ን7 ዓመት ክስልጥን እዩ። ድሕሪ እተን 7 ዓመት ናይ መከራ ዘመን ተባሂለን ዝጽዋዓ ድማ ወዲ ኣምላኽ የሱስ ክርስቶስ ካብ ሰማይ ብኽብሪ ብደመና ተኸቢቡ፣ ምስ ጭፍራ መላእኽቲ ብኽብርን ብግርማን ተዓጂቡ ክመጽእ እዩ። እዚ ቃል እዚ ከነንብቦ ኢና። ኣብ ትንቢት ዳንኤል ምዕራፍ 9 ካብ ጥቕሲ 24 ጀሚርና ክሳዕ 27 ተርኢናዮ፣ ከምቲ ዮኤል ዝተነበዮ፣ ዳንኤል እውን ኣቐዲሙ ብዛዕባ እዚ ተዛሪቡ ከም ዝነበረ ኣብኡ ንረክብ። ዳንኤል ኣብቲ ግዜ እቲ እዚ ዝረኣየሉ ብዛዕባ እስራኤል 70 ዓመት ኣብ ባቢሎን ምስ ኣኸለ፣ ን21 መዓልቲ ዝኣክል ጾምን ጸሎትን እናገበረ፣ ኣንታ እግዚኣብሔር፣ ተን መዓልቲ 70 ዓመት ኢኻ ኢልካና፣ 70 ዓመት ከኣ ኣኺላ። ሕጂ ድማ እቲ ኤርምያስ ዝተነበዮ፣ ኤርምያስ ክንበ ከሎ ዳንኤል ብጣዕሚ ንእሽተይ እዩ ነይሩ። መንእሰይ ተምሃራይ ናይ ኤርምያስ እዩ ነይሩ ማለት እዩ። ንእሽተይ ኮይኑ ኩሉ ኤርምያስ ዝብሎ ይሰምዕ። ክንደይ ኢልካ ጽሑፋት ናይ ፓስተር? ኤርምያስ ከዓ ዳንኤል የንብብ ክንደይ ነይሩ። ማለት እዩ? ትንቢት ዳንኤል 9ይ ምዕራፍ እየ። ካብ 24 ጀሚረ ኣንብቦ እየ። ስለዚ ክጽሊ ከሎ ዳንኤል መልኣኽ መጺኡ፣ እቲ መልኣኽ ዝመጸ ሽሙ ኣብኡ ነጊሩና ኣሎ። ገብርኤል እዩ መጺኡ። ገብርኤል መልእኽቲ ሒዙ ካብ እግዚኣብሔር ብስራት ሒዙ ናብ ዳንኤል ምስ መጸ እቲ ትንቢት ዝገለጸሉ ገብርኤል እዩ። ደሓር ኣብ ጥቕሲ 21 እንተርኢናዮ ብጸሎት ገና ክዛረብ ከለኹ ገብርኤል እቲ ቅድም ብራእይ ርእየዮ ዝነበርኩ ሰብኣይ ቀልጢፉ ነፊሩ ኣጋ ግዜ መስዋዕቲ ምሸት ተንከየኒ መጺኡ ማለት እዩ። ጥቕሲ 22 ረእይዎ፣ መሃረኒ፣ ተዛረበኒ፣ በለኒ እውን ዳንኤለየ ኣነ ምስትውዓል ክምህረካ ኢለ ሕጂ መጻእኩ፣ መልእኽቲ ሒዘልካ መጺአ ኣለኹ ይብሎ። ጥቕሲ 23 መጀመርታ ምህለላኻ ቃልካ ወፀት፣ ንስኻ ኣዚኻ ፍትው ኢኻ እሞ ኣቤት ክትዕም ከምኡ እንተዝብለካ መልኣኽ መጺኡ። ኣዚኻ ፍትው ኢኻ፣ ኣብ እግዚኣብሔር ፍትው እዩ ነይሩ ዳንኤል። ኣዚኻ ፍትው ኢኻ እሞ ክነግረካ ኢለ መጻእኩ። እምበኣርሲ ነዚ ቃል እዚ ኣቕልበሉ፣ ነዚ ራእይ እውን ኣስተውዕሎ ይብሎ። ድሕሪኡ ካብ 24 ንዕልወት መወዳእታ ክገብሮ፣ ሓጢኣት ክውዳእ፣ ኣበሳ ክዕረቕ፣ ዘላለማዊ ጽድቂ ክኣቱ፣ ራእይን ትንቢትን ክሕተም፣ ናይ ቅዱሳን ቅዱስ ድማ ክቕባሲ፣ ኣብ ህዝብኻን ናብታ ቅድስቲ ከተማኻን 70 ሰሙን ተመዲቡ እዩ። ዘገርም ነገር ብዛዕባ የሱስ ይዛረብ ዘሎ ሕጂ ዝረእይዎ። ጎይታና የሱስ ንምድሓን እንታይ ከም ዝገብር፣ ከም ዝመጽእ፣ ከድሕን ኢሉ ከም ዝግለጽ፣ እቲ ቅዱስ ከም ዝመጽእ፣ እተን 70 ሰሙን ኢልዎን ዘሎ 500 ዓመት ማለት እዩ። 70 ሰሙን ኣብ ሓንቲ ሰሙን 7 መዓልቲ ኣሎ። 7 ግዜ 70 እንተርቢሕናዮ 490 ይኸውን። እታ ሓንቲ ሰሙን ከኣ ኣላ ልክዕ፣ 500 ዓመት ከም ዝኾነ፣ 400ን ገለን ዓመት ከም ዝኾነ ጎይታናን መድሓኒናን የሱስ ክርስቶስ ኣብ ከምዛ ኢልዋ ዘሎ፣ ምምላስ ናይ ባቢሎን ደቂ እስራኤል ካብ ባቢሎን ናብ እስራኤል ምስ ተመልሱ እታ ቤት መቕደስ ምስ ተሰርሐት ካብኣ ስጋዕ ጎይታ ዝውለድ ዘሎ ግዜ እተን መዓልታት እቶም መምሃራን ናይ መጽሓፍ ቅዱስ ደማሚሮም ክነግሩኻ ከለዉ ሰተት ከይበላ እተን መዓልታት ብልክዕ ከም ተፈጸማ የርእየና። 24፣ ጥቕሲ 24 ምምጻእ ናይቲ መድሓኒና ናይ ጎይታና ይነግር። 25 እምበኣርሲ ፍለጥን ኣስተውዕልን፣ እቲ የሩሳሌም ክትሕደስን ክትህነጽን ዝብል ቃል ካብ ዝወፅእ ጀሚሩ ክትሕደስን ክትንደቕን እያ ዝበለ መን እዩ? እቲ ንጉስ ኣብ ዘካርያስ ተጻሒፉ ዘሎ፣ እቲ ንጉስ ብኣዋጅ ንዓዱ ክምለስ ዝደሊ ይመለስ ኢሉ ካብ ባቢሎን ናብ እስራኤል ክምለሱ ምስ ኣወጀ መጀመርያ ዞሩባቤል ተመሊሱ ምስ ገለ ሰባት ኮይኑ፣ ድሕሪኡ እዝራ ተመሊሱ፣ ድሕሪኡ ነህምያ ተመሊሱ ማለት እዩ። ካብ ባቢሎን ናብ እስራኤል ዝተመልስሉ እሞ ኣብዚ ክዛረብ ከሎ ብ24 ንዕልወት መወዳእታ ክገብሮ ናብ 25 እምበኣርሲ ፍለጥን ኣስተውዕልን እቲ የሩሳሌም ክትሕደስን ክትህነጽን ዝብል ቃል ንዘሩባቤል ተዋህበ እዩ። ጀሚሩ ክሳዕ እቲ መሲሕ፣ እዚ መሲሕ እዚ መስፍን 7 ሰሙን እየን ነስተውዕለሉ። ድሕሪ 62 ሰሙን ድማ ግዜ ጸበባ ክንሱ ንሳ ምስናይ ኣደባባይን መከባብያን ከም ብሓድሽ ክትህነጽ እያ። ጥቕሲ 26 ድሕሪ 62 ሰሙን ከዓ መሲሕ እንታይ ክኸውን እዩ? ክቕተል እዩ። ንርእሱ ግና፣ ምእንቲ ርእሱ ይኮነን ክቕተል፣ ጎይታናን መድሓኒናን የሱስ ክርስቶስ ምእንቲ ዓመፅቲ ከም ዝቕተል ብትንቢት ብዳንኤል ተነጊሩ ንሪኦ። እቲ ህዝቢ እቲ ዝመጽእ መስፍን ድማ ነታ ከተማን ነታ መቕደስን ከጥፍእ እዩ። መወዳእታ ጥፍኣት ከዓ ከም ውሕጅ ክመጽእ እዩ። ውግእ ክሳዕ መወዳእታ ክኸውን እዩ። ጥፍኣታ እውን ምዱብ እዩ። ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ክኣቱ እዩ። ሕጂ ድማ እቲ ካልኣይ መሲሕ፣ እቲ ሓሳዊ መሲሕ ከም ዝመጽእ፣ ድሕሪ ስቕለት ጎይታና የሱስ ክርስቶስ፣ ድሕሪ ዕርገቱ ግዜ መከራ ከም ዘሎ፣ እተን ሸውዓተ መዓልቲ ኢልወን ዘሎ፣ ኣብተን ሸውዓተ መዓልቲ ኪዳን ክኣቱ እዩ፣ ወይ ከዓ ሓደ ሰሙን ኢልዎ ዘሎ፣ ኪዳን ክኣቱ እዩ ኢልዎ ዘሎ። እቲ ሓሳዊ መሲሕ ክመጽእ ከሎ ብኺዳን ከም ዝጅምር፣ ብጥዑም ዘረባ ከም ዝጅምር፣ ብብዙሕ ስምምዕ ከም ዝጅምር፣ እናቀባጠረ ከም ዝመጽእ፣ ነታ ዝፋን ብምቅብጣር ከም ዝሕዛ፣ ድሕርተን ሓደ ሰሙን ኪዳን ምስ ገበረ፣ ረእይዎ ድሕሪኡ፣ ምስ ብዙሓት ጽኑዕ ኪዳን ክኣቱ፣ ምስ ብዙሓት መንግስታት፣ ኣብ ፈረቓት ሰሙን ከዓ ነቲ መስዋእቲ ሕሩድን ነቲ መስዋእቲ ብልዕን ከወግድ እዩ። ኣብቲ ፍርቂ ሰሙን ማለት ሰለስተ መዓልትን ፈረቓን ማለት እዩ። ሰለስተ መዓልትን ፈረቓን፣ ሓንቲ መዓልቲ ሓንቲ ዓመት፣ ኣብ 3 ዓመትን ፈረቓን ድሕሪ ንግስነቱ እንታይ ክገብር እዩ? እቲ ሓቂ መንነቱ ክግለጽ ክጅምር እዩ። እቶም ደቂ እስራኤል እታ ቤት መቕደስ ተሰሪሓ መስዋእቲ ክስውኡ ክጅምር እዮም። ነቲ መስዋእቲ ክሕድስዎ እዮም። ከምቲ ሕጊ ሙሴ ክገብሩ ክጅምሩ እዮም። እግዚኣብሔር ከምልኹ ክጅምሩ እዮም። ኣብቲ ግዜ እቲ ንሱ መጺኡ ንዓይ ስገዱለይ ከም ዝብል፣ ንዓይ ኣምልኹኒ፣ ኣነ ልዕሊ ኩሉ ከም ዝብል ኣብ ተሰሎንቄ ተጻሒፉ ከም ዘሎ፣ ንሱ ግና ከምኡ ምስ በሎም፣ ንሳቶም ከዓ ንስኻ መን ኢኻ? ንኣኻ ኣይንሰግድን፣ እግዚኣብሔር ኣምላኽ ንሱ ሓደ ኣምላኽ እዩ፣ ንዕኡ ኢና ክንሰግድ ምስ በሉ፣ ነቲ መሰውኢ ከወግዶ እዩ፣ ነቶም ዝስውኡ እውን ኣብኡ ክቐትሎም ከም ዝኾነ ኢና ንርኢ። እቲ መጥፍኢ ድማ እኒሄለ ሕጂ እቲ ሓሳዊ መሲሕ ብኽናፍ ርኽሰት ክመጽእ እዩ። እዚ ኸዓ ክሳዕ እቲ ምዱብ መፈጸምታ ኣብቲ መጥፍኢ ዝወርድ እዩ። እቲ መጥፍኢ ክመጽእ ከሎ ኣኽናፍ ርኽሰት ኢልዎ ዘሎ ምስ ኩሉ ርኽሰታት ከም ዝመጽእ እሞ ንምድሪ ኩላ ብርኽሰት ከም ዝወቕዓ ይነግረና። ዳሕራይ ግን ንርእሱ ኸዓ እቲ ርኽሰት ዘምጽአ ሓሳዊ መሲሕ ኣብ መወዳእታ ኣብ መፈጸምታ እቲ መጥፍኢ ኣብ ርእሲኡ ድማ ጥፍኣት ከም ዝመጽእ ይነግረና ማለት እዩ። እዚ እቲ ቀዳማይ ድሕርተን፣ እዚ ንሪኦ ዘለና ማለት እዩ። ኣብዚ ሕጂ በጺሕናዮ ዘለና፣ መጀመርያ ክሕደት ክኸውን እዩ። መንፈስ ቅዱስ ካብ ምድሪ ኸዓ ክጽረግ እዩ ኢልና። ድሕሪኡ እቲ ናይ መከራ ዘመን እቲ ሓሳዊ መሲሕ ክግለጽ ከም ዝኾነ ኢና ንርኢ። እቲ መወዳእታ እተን 7 ዓመት ናይ መከራ ዘመን ከም ዝገዝእ ይነግረና። እተን 7 ዓመት ናይ መከራ ዘመን ኣብ ወንጌል ማቴዎስ ጎይታናን መድሓኒናን የሱስ ክርስቶስ ኣብ ምዕራፍ 24 ካብ ጥቕሲ 29 ስጋዕ 51 እቲ ትእምርቲ ምጽኣትካ ደኣ ከመይ ክኸውን እዩ ምስ በልዎ ጎይታ ክነግሮም ከሎ ኣብኡ ዝኸውን እቲ መከራ እተን 7 ዓመት ዝፍጸማ ጉድ ኣብኡ ተዛሪቡ ኣሎ ማለት እዩ። ሕማቕ ከም ዝኸውን ኣብ ካልኣይ ተሰሎንቄ ሕጂ ተመሊስና ከነንብብ ኢና እሞ ኩላትና ካልኣይ ተሰሎንቄ ካብ ጥቕሲ 1 ጀሚርና እቲ ዝኸውን ነገር ኣብኡ ሃዋርያ ጳውሎስ ጽሒፉልና ኣሎ። ኣብ ካልኣይ ተሰሎንቄ ምዕራፍ 2 ካብ ጥቕሲ 1 ጀሚረ ከንብቦ እየ። ኣብኡ እንተተመልኪትና ካልኣይ ምዕራፍ፣ ግናኸ ኣቱም ኣሕዋትና ብዛዕባ ምጽኣት ጎይታና የሱስ ክርስቶስ ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ከምታ ካባና ዝመጻትኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንብዱን ንልምነኩም ኣሎና። ዳሕራይ ጥቕሲ 3 ረእይዎ ከመይ ከም ዝኸውን እቲ መስርሕ ይዛረብ። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናረኣየ፣ እቲ ሓሳዊ መሲህ ማለት እዩ፣ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ናብ ዝበሃል ዘበለ ዝትንስእ ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣየስሕትኩም። ሕጂ እቲ ናይ ክሕደት መንፈስ ዘለዎ እቲ ሓሳዊ መሲሕ ንሱ ቅድም ክመጽእ እዩ። ክመጽእ ከሎ ኸ ኣብ ኩሉ ኣምላኽ ዓብዩ ዝበሃለሉ ኣንጻር እቲ ኣምላኽ ዓብዩ ዝበሃለሉ ዘበለ ክትንስእ እዩ። ስለዚ ደቂ እስራኤል ቤተ ክርስቲያን የላን። ደቂ እስራኤል መስዋዕቲ ጀሚሮም ኣለዉ። ወእስራኤል ስማዕ፣ ሓደ ኣምላኽ እዩ ኣምላኽካ፣ ንዕኡ ፍቅር ብምሉእ ልብኻ፣ ብኹሉ ሓይልኻ፣ ብኹሉ ነገር ይብሉ ኣለዉ። እቲ ሓሳዊ መሲህ ከኣ መጺኡ ኣሎ። 3 ዓመትን ፈረቓን ስቕ ኢሉ ክስውኡ ከለዉ ምንም ኣይብሎምን እዩ። ኣቀባጥር እዩ ዝሕዛ። 3 ዓመትን ፈረቓን ምስ መልአ ግን ኣምላኽ ዓብዩ ኣብ ዝበሃለሉ ዘበለ ኣንጻር ከም ዝለዓል እሞ ንኹሎም ልዕሌኻ ኣሎ ዝብልዎ ኣይሰማምዑን። ኣነ ኣምላኽ ከምታ ኢልዋ ዘሎ፣ እቲ ርእሱ ኣምላኽ ምዃኑ እናርኣየ ኣምላኽ እየ እናበለ እዩ። ልዕለይ ዋላ ሓደ የለን። ሰላም ዘምጽኣልኩም ኣነ፣ ኢኮኖሚኹም ዘመሓይሸልኩም ኣነ፣ ደስ ዘብል ነገር ዝገብረልኩም ኣነ፣ ኣብ ኩሉ ጽቡቕ ዘብጽሓኩም ኣነ፣ እዚ ኩሉ ዝገበርኩልኩም ዘበለ፣ ሽዑ ኸኣ ብዙሕ ትእምርትን ተኣምራትን ብኢዱ ስለ ዝግበር፣ እዚ ኩሉ ዝገበርኩ ኣነ፣ ልዕለይ ካልእ ዋላ ሓደ የለን። ንዓይ ተገዝኡ ክብል ክጅምር እዩ። ድሕሪኡ ደቂ እስራኤል ክቃወምዎ ከም ዝጅምሩ እሞ ንዓኣቶም ከምቲ ዳንኤል ዝበሎ መስዋእቶም ከም ዘወግድ፣ ንዓኣቶም ከኣ ከም ዘወግዶም፣ እቲ ቃል ኣምላኽ ይነግረና። ኣብ ራእይ ዮሃንስ ቅድሚ ሕጂ ነጊረኩም ኣለኹ። እታ ሰበይቲ ውላድ ዝወለደት እሞ እቲ ውላዳ ንሰማይ ተቖልበ፣ ንዓኣ ከጥፍኣ ድማ እቲ ገበል እናመጸ ደድሕሪኣ ማይ ካብ ኣፉ ክሳዕ ዘፍስስ እሞ ቀትላ ዝመጸ፣ ልክዕ እዚኣ እያ ማለት እዩ። ንደቂ እስራኤል እቲ ሓሳዊ መሲህ ከጥፍኦም፣ ነቶም ኣምላኽ ኣሎ፣ ሓደ ኣምላኽ እዩ፣ ያሃዌ ኣምላኽ፣ ኣምላኽ ኣብርሃም፣ ኣምላኽ ኣቦታትና፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ብጀክኡ ካልእ ኣምላኽ የለን፣ ንዕኡ እምበር ንኣኻ ኣይንሰግድን ኢና ምስ በልዎ ከጥፍኦም ክህንደድ እዩ። ሽዑ ነታ ሰበይቲ፣ እታ ሰበይቲ ኢልዋ ዘሎ እስራኤል፣ ነታ ሰበይቲ እግዚኣብሔር ን3 ዓመትን ፈረቓን ከም ዝሓብኣ ኣብ ራእይ ዮሃንስ ተጻሒፉ ኣሎ። ስለዚ እቲ ስደት ምስ መጸ እግዚኣብሔር ክሓብኣ እዩ፣ እስራኤላውያን ክሓብኦም እዩ ማለት እዩ። ኣብኡ ድማ ክምግባ እዩ ኢሉና ኣሎ። ባዕሉ እግዚኣብሔር እናመገበ ንዕኡ ንእግዚኣብሔር እናሰገዱ 3 ዓመትን ፈረቓን ከም ዝጸንሑ ይነግረና። እዚ ወዲ ጥፍኣት ኢልዎ ዘሎ፣ ሰብኣይ ዓመጻ ኢልዎ እቲ ሽም ሂብዎ ዘሎ ኣስተውዕሉሉ። ንሱ ክትንስእ ከሎ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመጻ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ። ጎይታ ዝመጸላ ግዜ ድሕሪ እዚኣ ማለት እዩ። ኣይትመጽእን እያ። ብዝኾነ እንተኾነ ሓደ እኳ ከየስሕትኩም። ጥቕሲ 5፣ ኣነ ገና ምሳኻትኩም ከለኹ እዚ ከም ዝነገርኩኹም ኣይትዝክሩን ኢኹም። ንሱ በቲ ግዜያቱ ምእንቲ ክግለጽሲ እቲ ሕጂ ዝኽልክሎ ዘሎ ትፈልጥዎ ኢኹም። ሓሳዊ መሲህ ከይግለጽ ተኸልኪሉ ኣሎ። ሕጂ ተገልጸን። ንምንታይ ተኸልኪሉ? ዝኸልከሎ ኸ መን እዩ? ተገሊጹ ስርሑ ከይሰርሕ፣ ዕይኡ ከይገብር፣ ሕጂ እቲ ናይ ምጥፋእ ስርሑ ከይገብር ሰይጣን ደንጊጹልና ኣይኮነን ንነብር ዘለና። ቁጥዓኡን ነድሩን ከምኣ ኢሉ እዩ ዘሎ። ሰብ ከጥፍእ እዩ፣ ክቐትል፣ ክሓርድ፣ ከጥፍእ ምንየቱን እቲ ድልየቱን እዩ። ሕጂ ግና ተኸልኪሉ ኣሎ። ብኢዱ እዩ ተታሒዙ ዘሎ። ድላዩ ክገብር ኣይከኣለን። ኣብ ብዘላ ዓለም ደሓን ዘሎሲ ከም ድላዩ ክገብር ዘይከኣለስ ቃል ኣምላኽ ክነግረና ከሎ ከምዚ ይብለና። ምስጢር ምፍራስ ሕግስ ጥቕሲ 7፣ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። ብድሕሪ መጋረጃ ኮይኑ ከም ዝዓዪ ኢና ንርኢ ዘለና ማለት እዩ። ሕጂ ግን ከልኪልዎ ኣሎ። ንሱ ምስ ተጸርገ ግን ብጋህዲ ክመጽእ ኢልና ኣሎ። እቲ ዝጽረግ መን እዩ? መንፈስ ቅዱስ። መንፈስ ቅዱስ ከምታ ዮኤል ዝበላ ብበዓል 50 ምስ ወረደ፣ ሕጂ ማእከልና ኮይኑ መንፈስ ቅዱስ ስርሑ ይሰርሕ ኣሎ። መንፈስ ቅዱስ ክሳዕ ዘሎ ሓሳዊ መሲሕ ክግለጽ ኣይክእልን እዩ። ስለዚ እቲ ንሱ ምስ ተጸርገ ግና፣ መንፈስ ቅዱስ ምስ ከደ ግና፣ እቲ ሓሳዊ መሲሕ ከም ዝግለጽ ይነግረና። ጥቕሲ 8፣ እቲ መፍረስ ሕጊ፣ እቲ ሓሳዊ መሲሕ ማለት እዩ፣ ሎውለስ ድማ ሽዑ ክግለጽ እዩ። ንኡ ጎይታና የሱስ ብመንፈስ ኣፉ ገይሩ ከጥፍኦ እዩ። ድሕሪ ተን 7 መዓልቲ ግና የሱስ ከም ዝምለስ፣ ናይ ኣርማጌዶን ውግእ ከም ዝኸውን፣ ጎይታናን መድሓኒናን የሱስ ክርስቶስ ከኣ ንዕኡ ከም ዝወግኦ፣ ከም ዝሕዞ፣ ኣብ ሲኦል ከኣ ከም ዝኣስሮ ቃል ኣምላኽ ይነግረና። ደሓር ጥቕሲ 9ን 10ን መጠንቀቕታ፣ እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም ናይዚ ኣመጻጽኣ ብኹራ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣንን እዩ ዝኸውን። ክመጽእ ከሎ እቶም ንፍቕሪ ሓቂ ዘይተቐበሉ ነቲ ናይ ጎይታ ሓቂ ዘይተቐበሉ፣ ነቲ ናቱ ዝመጽእ ናይ ሓሶት መልእኽቱ ግና ሓንጎፋይ ኢሎም ክቕበልዎ እዮም። ጎይታ የሱስ ብዛዕባ ርእሱ እናመስከረ ኣይኮነን መጺኡ። ናተይ ምስክር ኣቦይ፣ ኣቦ ዝበለኒ ገብር እናበለ እዩ መጺኡ። ጎይታና የሱስ ክመጽእ ክምስክር ከሎ እንታይ እዩ? ኣነ ኣቦይ ዝበለኒ እየ ዝገብር። ብዛዕባ ርእሰይ ባዕለይ ኣይምስክርን እየ። እቲ ዳሕራይ ብገዛእ ርእሱ ባዕሉ ዝምስክር ክመጽእ ከሎ ግን ክትቅበልዎ ኢኹም ኢሉ ብዛዕባ እቲ ሓሳዊ መሲሕ ክዛረብ ከሎ። ስለዚ እቲ ሓሳዊ መሲሕ ክመጽእ ከሎ፣ ኣመጻጽኡ ክነግረና ከሎ፣ እዚ ብኹራ፣ ብጥበራ፣ ብዓመጻ፣ ብኹሉ ሓይልታትን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝመጽእ ይብለና ጥቕሲ 9ን 10ን። ጥቕሲ 11፣ ስለዚ ኸኣ እቶም ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኩላቶም ምእንቲ ክፍረዱ፣ ኣምላኽ ነቲ ሓሶት ክሳዕ ዝኣምኑ እንታይ ገበሮም እዩ ዝብል? ብርቱዕ ስሕተት ሰደደሎም። ሰባት ሽዑ ሓንጎፋይ ክብልዎ እዮም። ልቦም ንዕኡ ነቲ ሓቂ ተዓጽዩ ዝነበረስ ነቲ ሓሶት ግና እንታይ ክኸውን እዩ? ክፉት ክኸውን እዩ ልቦም። ክቕበልዎ እዮም፣ ክስዕብዎ እዮም። ግናኸ ኣቱም ብጎይታ ፍቑራት ኣሕዋተይ፣ ንዓና እዩ ዝብለና ዘሎ። ኣምላኽ ካብ ጥንቲ ብናይ መንፈስ ቅድስናን ብእምነት ሓቅን ንምድሓን ስለ ዝሓረየኩም፣ ንሕና ብዛዕባኹም ንኣምላኽ ኩሉ ሳዕ ከነመስግኖ ግቡእና እዩ። ካበየናይ ድሒንና ከም ዘለና እናዘከርና ንኣምላኽ ምስጋና ክንህቦ ይግብኣና እዩ። ካብዚ ቁጥዓ እዚ ዝወጻእና ህዝቢ ኢና። ጥቕሲ 14፣ ነቲ ክብሪ ጎይታና የሱስ ክርስቶስ ምእንቲ ክትረኽብዎ እዩ ንሱ ብወንጌል ገይሩ ዝጸውዓኩም። ደጊም ኣቱም ኣሕዋትና፣ ጸኒዕኩም ቁሙ እሞ፣ ነቲ ብቓልና ወይስ ብደብዳቤታትና እተመሃርኩምዎ ትምህርትታት ሓዝዎ። ግናኸ ጎይታና የሱስ ክርስቶስ ባዕሉን እቲ ዘፍቀረናን ጸጋ ናይ ዘለኣለም ምጽናዕን ጽቡቕ ተስፋን ዝሃበና እግዚኣብሔር ኣቦናን ብሰናይ ግብርን ቃልን ዘበለ ልብኹም የጸናንዕን የበርትዕን ኢሉ ንሰብ ተሰሎንቄ ሃዋርያ ጳውሎስ ይምዕዶም። ክብሪ ንኣምላኽ ይኹን። ስለዚ እቲ ኣመጻጽኣ ናይቲ ሓሳዊ መሲህ ይነግረና ኣሎ። ሕጂ ንምንታይ ኢና ኣብዚ መጺእና ዘለና? እቲ መንፈስ ቅዱስ ምስ ወረደ፣ ምስ ፈሰሰ፣ ከምቲ ዮኤል ዝበሎ፣ ክመጽእ ከሎ ምስ ኩሉ ህያባቱ ከም ዝመጸ፣ እቲ ኩሉ ህያባቱ ኸኣ ሕጂ ይሰርሕ ከም ዘሎ፣ ክሳዕ ምግላጽ ጎይታና የሱስ ክርስቶስ ከኣ ራእይታትን ሕልምታትን ምግላጽ መንፈስን ኣብ ማእከል ማሕበሩ ከም ዝኸውን፣ ከም ዘይቋረጽ፣ ከም ዘይውዳእ፣ መዓስ ከም ዝውዳእ፣ እቲ ምልኣት ምስ መጸ፣ ጎይታ የሱስ ምስ መጸ ከም ዝውዳእ ንሓዞ። ክሳዕ ሽዑ ግና ሕጂ ኣምላኽ ብቐጻሊ መንፈስ ቅዱስ ኣብ ልዕሊ ናቱ፣ ኣብቶም ዝኣምኑ እናፍሰሰ ይዓዪ ኣሎ። ኣብዚ ናይ ዮኤል ትንቢት እቲ ካልኣይ ክፋል ሃዋርያ ጴጥሮስ ዝበሎ ጥቕሲ 19ን ጥቕሲ 20ን ዘሎ ኣስተውዒልና ክንሪኦ። ኣብተን 7 ዓመት እንታይ ከም ዝኸውን ተነቢዩ ኣሎ ዮኤል። ክዛረብ ከሎ ኣብቲ ቃል እንተ ደኣ ርኢናዮ፣ ኣብቲ ግብረ ሃዋርያት ካልኣይ ምዕራፍ ዘንበብናዮ፣ ጴጥሮስ ዝበሎ እንታይ ኢሉ? ኣነ ድማ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ፣ ደምን ሓውን ጣቓን ክገብር እየ። እታ ዓባይን ግህድትን መዓልቲ ጎይታ ከይመጸት፣ ጸሓይ ናብ ጸልማት ክትልወጥ፣ ወርሒ ኸኣ ናብ ደም ክኸውን ድማ እዩ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ ኢሉ ከም ተነበየ ንርኢ። ኣብዚ ሕጂ እቲ ምልኣት መንፈስ ቅዱስ ምምጽኡን እቲ ህያባት ናይ መንፈስ ቅዱስ ከም ዝግለጽን ምስ ተዛረበ፣ ኣብኡ ከሎ ኣልጊቡ ድማ ኣብ ሰማይ ተኣምራት፣ ኣብ ምድሪ ኸኣ ተኣምራት ከም ዝኸውን፣ እንደገና እውን ደምን ሓውን ጣቓን ከም ዝኸውን፣ ጸልማት ከም ዝኸውን፣ ጸሓይ ናብ ጸልማት፣ ወርሒ ኸኣ ናብ ደም ከም ትልወጥ ይዛረብ ማለት እዩ። እዚ እቲ ካልኣይ ክፋል ናይቲ ትንቢት እዩ። እዚ ትንቢት እዚ ኣብ በዓል 50 ኣይተፈጸመን። እዚ ትንቢት እዚ እቶም ኣብ መወዳእታ ዓለም ዝኽሰቱ ነገራት ዝነግር ትንቢት እዩ። ኣብ በዓል 50 ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ኣይተራእየን። ጸሓይ ናብ ጸልማት ኣይተለወጠትን፣ ወርሒ ድማ ናብ ደም ኣይተለወጠትን። እዚ ትንቢት እዚ ዝፍጸመሉ ከምቲ ነቢ ዮኤል ዝኣመቶ በቲ ዓባይን ግህድትን መዓልቲ ጎይታ እዩ ዝፍጸም። ከምኣ ኢሉ ኣሎ ማለት እዩ። እታ ዓባይን ግህድትን መዓልቲ ጎይታ ከይመጸት ከም ዘይፍጸም ነጊሩ። እታ መዓልቲ ጎይታ ምስ ተገልጸት ሽዑ ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ደምን ሓውን ጣቓን ክኸውን እዩ። ጸሓይ ድማ ናብ ጸልማት ክትልወጥ፣ ወርሒ ኸኣ ናብ ደም ክትልወጥ እያ። በታ መዓልቲ ጎይታ ተባሂላ እትፍለጥ ግዜ ዘደንቕን ዘስደምምን ዘገርምን ዘፍርሕን ዘጨንቕን ዓበይቲ ነገራት ክፍጸም ከም ዝኾነ እዩ ቃል ኣምላኽ ዝነግረና። ኩላና እስኪ መዓልቲ ጎይታ ንበል። መዓልቲ ጎይታ። ኣብ መጽሓፍ ቅዱስ ከነንብብ ከለና ኣብ ብሉይ ኪዳን ኮነ ኣብ ሓድሽ ኪዳን መዓልቲ ጎይታ ዝብል ኣሎ። እዚ መዓልቲ ጎይታ ዝብል ኣብ ብሉይ ኪዳን ዝውቱር ቃል ከም ዝኾነ ኢና ንረኽቦ። እዚ መዓልቲ ጎይታ ዝብሎ ድማ ፍርዲ ኣምላኽ፣ ቁጥዓ ኣምላኽ ዝግለጸሉ ዘሰንብድን ዘፍርህን ግዜ ከም ዝኾነ እዩ ቃል ኣምላኽ ዝነግረና። መዓልቲ ጎይታ እንታይ እያ? መዓልቲ ጎይታ ተፍርህ እያ። መዓልቲ ጎይታ ተሰንብድ እያ። መዓልቲ ጎይታ ተጨንቕ እያ። ጭንቀት ዝመልኣ እያ። ፍርዲ ኣምላኽ ዝግለጸላ እያ መዓልቲ ጎይታ። ነዚ ኣብነት ዝኾነና ገለ ጥቕስታት ካብ ብሉይ ኪዳን ክንርኢ ይፈቱ። እታ መዓልቲ ጎይታ ትብል። ኩላና መዓልቲ ጎይታ እስኪ ንበል። መዓልቲ ጎይታ። ኢሳይያስ ምዕራፍ 13 ካብ ጥቕሲ 6 ጀሚርና ብመዓልቲ ጎይታ ዝኸውን ነገራት ነጊሩና ኣሎ። ኢሳይያስ ምዕራፍ 13 ጥቕሲ 6። መዓልቲ እግዚኣብሔር ቀሪባ ኣላ እብል። ጥቕሲ 6፣ 13:6 ኢሳይያስ። መዓልቲ እግዚኣብሔር እንታይ ኮይና ኣላ? ቀሪባ ኣላ። ከም ጥፍኣት ኮይና ካብቲ ኩሉ ዝኽእል ክትመጽእ እያ እሞ ብኸዩ። ስለዚ ኢድ ዘበለ ዘርጋሕጋሕ ክብል፣ ኩሉ ልቢ ሰብ ከኣ ክመክኽ እዩ። ክስንብዱ፣ ቃንዛን ሓዘንን ክሕዞም እዩ። ከም እትወልድ ሰበይቲ ከቕለሉ፣ ተገሪሞም ነንሓድሕዶም ክጠማመቱ እዮም። ገጾም ከም ገጽ ሃልሃልታ እዩ። እንሃ መዓልቲ እግዚኣብሔር ንምድሪ ከተባድማ፣ ነቶም ኣብኣ ዝነብሩ ሓጥኣን ድማ ከተብርሶም፣ ብቁጥዓን ብርሱን ነድርን መሰክሒት ኮይና ትመጽእ ኣላ። ከዋኽብትን ብርሃኖም ኣይኬብርሁን እዮም። ጸሓይ ክትበርቕ ከላ ክትጽልምት እያ፣ ወርሒ ኸኣ ብርሃና ኣይክትህብን እያ። ንዓለም ስለ ክፍኣታ፣ ንረሲኣን ድማ ስለ ኣበስኦም ክቐጽዖም እየ። ንድርቅና ትዕቢተኛታት ከኣ መወዳእታ ክገብረሉ፣ ንኹርዓት እቶም ገፋዕቲ ከዋርዶ እየ ይብል። ስለዚ እታ መዓልቲ እግዚኣብሔር ኣዝያ ተጨንቕ መዓልቲ ምዃና እዩ ዝነግር። ህዝቅኤል ድማ ብወገኑ ከምኡ ኢሉ ኣሎ። ምዕራፍ 30 ገለ ጥቕስታት ክንርኢ ኢና። ትንቢት ህዝቅኤል ምዕራፍ 30 ጥቕሲ 2ን 3ን መዓልቲ ጎይታ ይነግረና። መዓልቲ እግዚኣብሔር። ትንቢት ህዝቅኤል ምዕራፍ 30 ካብ ጥቕሲ 2 ጀሚረ፣ 2ን 3ን። ኣታ ወዲ ሰብ፣ እግዚኣብሔር ኣምላኽ ከምዚ ይብል ኣሎ ኢልካ ተነበ፣ በል እውን፣ መዓልቲ ቀሪባ፣ እወ መዓልቲ እግዚኣብሔር ቀሪባ ኣላ። መዓልቲ ደበና፣ ግዜ ኣህዛብ ክኸውን እሞ፣ ኣየ ተካሊት መዓልቲ ኢልኩም ዋይ ዋይ በሉ። መዓልቲ እግዚኣብሔር መዓልቲ ዋይ ዋይታ፣ ተካሊት መዓልቲ፣ ክፍእቲ መዓልቲ ምዃና ይነግረና። ዮኤል ከኣ ምዕራፍ 1፣ ኣብ ዮኤል ድማ ንርኣዮ። ትንቢት ዮኤል ምዕራፍ 1 ጥቕሲ 15፣ እታ መዓልቲ እግዚኣብሔር ከመይ ከም ዝኾነት ኣብኡ ኸኣ ይነግረና። ትንቢት ዮኤል ምዕራፍ 1 ጥቕሲ 15፣ መዓልቲ እግዚኣብሔር ቀሪባ ኣላ ይብለና። ካብቲ ኩሉ ዝኽእል እውን ከም መጥፍኢ ኮይና ክትመጽእ እያ እሞ፣ ኣየ እዛ መዓልቲ እዚኣ ይብል። ስለዚ ከም መጥፍኢ እታ መዓልቲ እግዚኣብሔር ኣዝያ ኣሰንባዲ። ኢዩኤል እንደገና ካልኣይ ምዕራፍ ገንጽሉ ኣብቲ ቀጻሊ ዘሎ ምዕራፍ ካብ ጥቕሲ 1 ጀሚርና ኸዓ ኢዩኤል ብጣዕሚ ብዛዕባ መዓልቲ እግዚኣብሔር ብዙሕ ተዛሪቡ። ጥቕሲ 1፣ ኢዩኤል 2 ጥቕሲ 1 ኸዓ መዓልቲ እግዚኣብሔር ትመጽእ ኣላ፣ ቀሪባ ኸ እያ እሞ ኣብ ጽዮን መለኸት ንፍሑ፣ ኣብ ቅዱስ ከረነይ ድማ ኣእውዩ። ኣብቲ ሃገር ዝነብሩ ዘለዉ ኩላቶም የንቀጥቅጡ። መዓልቲ ጸልማትን ጣቓን፣ መዓልቲ ደበናን ድቕድቕ ጸልማትን ከም ወጋሕታ ኣብ ልዕሊ ኣኽራን ይዝርጋሕ። ዓብይን ሓያልን ህዝቢ ካብ ጥንቲ ጀሚሩ ከምኡ ዝበለ ዘይነበረ፣ ድሕሪኡ ክሳዕ ዓመታት ወለዶ ዝሓልፍ ኮቶ ዘይከውን፣ ኣብ ቅድሚኡ ሓዊ ይበልዕ፣ ኣብ ድሕሪኡ ሃልሃልታ ሞኽ የብል። እታ ሃገር ኣብ ቅድሚኡ ከም ገነት፣ ኣብ ድሕሪኡ ኸዓ ጸምጸም በረኻ እያ። ልሕስ እዩ ዘብሎ ማለት እዩ። ካብኡ ዘምልጥ የልቦን። ትርኢቶም ከም ትርኢት ኣፍራስ እዩ፣ ከም ፈረሰኛታት ይጎዩ። ከምቲ ኣብ ርእሲ ኣኽራን ድዋዕዋዕ ዝብል ሰረገላታት፣ ከምቲ ሓሰር ዝውሕጥ ከሎ ጭዋዕዋዕ ዝብል ሃልሃልታ ሓዊ፣ ከምቲ ንውግእ እተሰለፈ ሓያል ህዝቢ ይዘሉ። ኣብ ቅድሚኦም ህዝብታት ይጭነቑ፣ ኩሉ ገጽ ይጽልም። ከም ጀጋኑ ይጎዩ፣ ከም ዝዋግኡ ሰብ ናብ ቀጽሪ ይድይቡ። ነፍሲ ወከፍ በብጎደናኡ ይሓልፍ፣ ካብ መገዶም ከዓ ኣየግልሱን። ንብጻዩ ዝደፍእ የልቦን፣ ነፍሲ ወከፍ በብመገዱ ይሓልፍ። ናብ ማእከል ኣጽዋር ይኣትዉ፣ ኣይቆስሉን ከዓ። ናብታ ከተማ ይወሩ፣ ኣብ ቀጽሪ ይጎዩ፣ ናብ ኣባይቲ ይድይቡ፣ ከም ሰራቒ ብመሳኹቲ ይኣትዉ። ምድሪ ኣብ ቅድሚኦም ራዕራዕ ትብል፣ ሰማያት የንቀጥቅጥ፣ ፀሓይ ወርሕን ይጽልምታ፣ ከዋኽብቲ ኸዓ ብርሃኖም ይኽውሉ። ሰፈር ሰራዊቱ ኣዝዩ ዓብዪ እዩ፣ እቲ ንቓሉ ዝፍጽም ከዓ ሓያል እዩ። እግዚኣብሔር ኣብ ቅድሚ ሰራዊቱ ድምፂ የስምዕ። እወ፣ መዓልቲ እግዚኣብሔር ዓባይን ኣዝያ እተፍርህን እያ። መን ከ ክጽመማ ይኽእል ኢሉ ኸዓ ዮኤል እንደገና ይንበ። ዮኤል ሳልሳይ ምዕራፍ እውን ተኸይድና ኣብቲ ዝቕጽል ምዕራፍ፣ ኣብ ምዕራፍ 3 ጥቕሲ 14ን 15ን እንተርኢና፣ መዓልቲ እግዚኣብሔር ኢሉ ይጅምር። ጥቕሲ 14፣ ኣብ ለሰ ምምዳብ ቀሪባ እያ እሞ፣ ጭፍራ ኣብ ለሰ ምምዳብ፣ ፀሓይን ወርሕን ይጽልማ፣ ከዋኽብቲ ድማ ብርሃኖም ይሓብኡ ይብለና። ናይ መወዳእታ ኣብ ጸፎንያስ ምዕራፍ 1፣ ትንቢት ጸፎንያስ ምዕራፍ 1 ካብ ጥቕሲ 14 ጀሚርና እንተንቢብናዮ፣ ብዛዕባ እታ ዓባይ መዓልቲ፣ መዓልቲ እግዚኣብሔር ኣምላኽ፣ መዓልቲ ጎይታ ይነግረና። እታ ዓባይ መዓልቲ እግዚኣብሔር፣ ጥቕሲ 14፣ ድምፂ መዓልቲ እግዚኣብሔር ቀሪባ፣ ቀሪባ እያ፣ ኣዝያ ኸዓ ትቕልጥፍ ኣላ። ሽዑ እቲ ጅግና ኣምሪሩ የእዊ። እታ መዓልቲ እቲኣ መዓልቲ ቁጥዓ፣ መዓልቲ ጸበባን መከራን፣ መዓልቲ ምዕናውን ምብዳምን፣ መዓልቲ ጸልማትን ጣቓን፣ መዓልቲ ደበናን ግብ ዝበለ ጸልማትን እያ። እተን ዕሩዳት ከተማታት በረኽቲ ግንብታትን መዓልቲ መለኸትን ኣውያትን እያ። እቶም ሰብ ንእግዚኣብሔር ስለ ዝበደሉ ከጽብበሎም እየ፣ ከም ዕውራት ድማ ክመላለሱ እዮም። ደሞም ከም ሓመድ ክኹዖ እየ፣ ስጎም ከዓ ከም ጓሓፍ። ነቶም ኣብታ ሃገር ዝነብሩ ኩላቶም ብድንገት ጥራስ ከጥፍኦም እየ እሞ፣ በታ መዓልቲ ቁጥዓ እግዚኣብሔር ሲ ብሩሮም ወይስ ወርቆም ኣይከናግፎምን እዩ። ግናኸ ኩላታ ሃገር ብሓዊ ቅንኣቱ ክትወሓጥ እያ ይብል። ኣብ ኣሞጽ ከዓ፣ ኣቱም ንመዓልቲ እግዚኣብሔር እትደልዩ ወይለኹም፣ መዓልቲ እግዚኣብሔር እንታይ ትጠቕመኩም ምስ በለ፣ ንሳስ ጸልማት እያ፣ ብርሃን ኣይኮነትን። ከምቲ ካብ ቅድሚ ኣንበሳ ዝሃድም፣ ሓዙ እሞ፣ ካብ ቅድሚ ኣንበሳ ዝሃድም እሞ ድቢ ዘጓንፎ፣ ከምቲ ናብ ቤት ኣትዩ ኢዱ ኣብ መንደቕ ዘጸግዕ እሞ ተመን ዝነኽሶ። መዓልቲ እግዚኣብሔር ጸልማትን ብርሃን ዘይብላን ዶ ኣይኮነትን? ድቕድቕ ጸልማት ምንጽብራቕ ዘይብላን ዶ ኸ ኣይኮነትን? ትንቢት ኣሞጽ 5ይ ምዕራፍ ካብ ጥቕሲ 18 እየ ከንብቦ ጸኒሐ። ስለዚ ካብዚ ዘንበብናዮ ጽሑፋት ብሉይ ኪዳን እታ መዓልቲ እግዚኣብሔር ወይ መዓልቲ ጎይታ ተባሂላ እትጽዋዕ ኣዝያ እተስካሕክሕ ግዜ፣ ኣዝያ እተፍርህ፣ ኣዝያ እተሰንብድ፣ ኣዝያ እተጨንቕ ግዜ ከም ዝኾነት ኢና ንርኢ። ኣብ ብሉይ ኪዳን ብመዓልቲ ጎይታ ዝተፈጸሙ ቁጥዓ ኣምላኽ ርኢና። ከምኡ ኸኣ ዘይተፈጸሙ ትንቢታት ብመዓልቲ ጎይታ ዝፍጸሙ ከም ዘለዉ ከኣ ንርኢ። ስለዚ መዓልቲ ጎይታ ክንብል ከለና ቁጥዓ ኣምላኽ ዝተፈጸመላ ኣብ ዝሓለፈ፣ ብሕጂ ድማ መዓልቲ ጎይታ ክትመጽእ ከም ዝኾነት፣ ትንቢታዊት ከም ዝኾነት ቃል ኣምላኽ ይነግረና። ሕጂ እዚ በጺሕናዮ ዘለና ትንቢት ናይ ዮኤል፣ ግብሪ ሃዋርያት ምዕራፍ 2፣ ሃዋርያ ጴጥሮስ ዝጠቐሶ፣ በታ መዓልቲ ጎይታ፣ በታ ዓባይን እተፍርህን መዓልቲ ጎይታ፣ ተኣምራት ኣብ ሰማይ፣ ትእምርቲ ኸኣ ኣብ ምድሪ ከም ዝኸውን፣ ሓውን ጣቓን ከም ዝኸውን፣ እንደገና ጸሓይ ከም ትጽልምት፣ ወርሒ ድማ ናብ ደም ከም ትልወጥ ቃል ኣምላኽ ሕጂ ነጊሩና ኣሎ። ኣብ ሓድሽ ኪዳን እውን እንተ ደኣ ተመሊስና ርኢና፣ ብዛዕባ መዓልቲ ጎይታ ተዛሪቡ ኣሎ። ኣብ ክልተ ቦታ ከነንብብ ኢና ኣብ ሓድሽ ኪዳን እሞ ብኡ ክንውድእ ኢና። ኣብ ክልተ ቦታ፣ ቀዳማይ ተሰሎንቄ 5ይ ምዕራፍ ጥቕሲ 2፣ እታ መዓልቲ ጎይታ ኣብኡ ጠቒስዋ ኣሎ። ግናኸ ኣሕዋተየ፣ እታ መዓልቲ ጎይታ ኢሉ ኣሎ። ቀዳማይ ተሰሎንቄ 5ይ ምዕራፍ ጥቕሲ 2። ግናኸ ኣሕዋተየ፣ እታ መዓልቲ ጎይታ ከም ሰራቒ ኮይና ብለይቲ ከም ትመጽእ ባዕልኻትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜታትን ክንጽሕፈልኩምሲ ኣየድልየኩምን እዩ ኢሉ። መዓልቲ ጎይታ ብለይቲ ከም ትመጽእ። እንደገና ካልኣይ ተሰሎንቄ 2ይ ምዕራፍ ንኺድ እሞ ካብ 1 ጀሚርና እቲ ዓንተወይ ዘንበብናዮ ቃል ንርኣዮ። ካልኣይ ተሰሎንቄ 2ይ ምዕራፍ ካብ ጥቕሲ 1። ግናኸ ኣቱም ኣሕዋትና ይብለና፣ ብዛዕባ ምጽኣት ጎይታና የሱስ ክርስቶስ ናብኡ ምእካብናን ምስ በለ እንታይ ይብል? መዓልቲ ጎይታ ሕጂ ቅርብቲ ከም ዘላ ብመንፈስ ወይስ ብቓል ወይስ ከምታ ካባና ዝመጸትኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቓነቑ ከይትስንብዱን ንልምነኩም ኣሎና። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመጻ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣየስሕትኩም ይብል። መዓልቲ ጎይታ ዝብል ኣብ ሓድሽ ኪዳን እውን ንርኢ ኣለና ማለት እዩ። ኣብዚ ዮኤል ዘንበብናዮ ኸኣ መዓልቲ ጎይታ ኢሉና ኣሎ ኣብ ሓድሽ ኪዳን። በታ መዓልቲ ጎይታ ዝኾኑ ትንቢታዊ ፍጻሜታት ክነግረና ከሎ በታ መዓልቲ ጎይታ ዝኸውን ሎሚ እንተ ደኣ ኣርኪብና ክንሪኦ ኢና፣ እንተዘይኮነ ኣብቲ ዝመጽእ ክንቅጽሎ ኢና። እንታይ ኢሉ? ኣብ ላዕሊ ኣብ ሰማይ ተኣምራት፣ ኣብ ታሕቲ ኣብ ምድሪ ኸኣ ትእምርቲ ክኸውን እዩ። እዚ ኣብ ናይ መወዳእታ ጎይታ ቅድሚ ምግላጹ ኣብ ሰማይን ኣብ ምድርን ዝረአ ዘሰንብድን ዘገርምን ዘስደምምን ትእምርትን ተኣምራትን እዩ። እዚ ተርእዮታት እዚ ድማ ጎይታ የሱስ ንሃዋርያ ዮሃንስ ኣብ ጳጥሞስ እትበሃል ደሴት ተኣሲሩ ኸሎ ብራእይ ገሊጹሉ ኣሎ። ንሓበሬታ ክኾነና ራእይ ዮሃንስ ብምሉኡ እቲ ምዕራፍ ክንሪኦ ደስ ዝብለኒ። ራእይ ዮሃንስ ብሪፍ ፕሪቪው ክበኩም ደስ ዝብለኒ። እቲ ራእይ ዮሃንስ ከመይ ጌርካ ከተጽንዕዎ ከለኹም፣ ድሓር ከተንብብዎ ከለኹም ብርህ ኢሉ ምእንቲ ክረኣየኩም፣ እቲ ኣቀማምጣ ናይ ራእይ ዮሃንስ ኣብቲ መጀመርያ ጎይታ የሱስ ተገሊጹ ንዮሃንስ ከዛረቦ ከሎ ጳጥሞስ ኣብ ትበሃል ደሴት ኣብ እስያ ማለት እዩ። እዛ ደሴት እዚኣ ኣዝያ ክፍእቲ፣ ሰብ ዝነብረላ ኣይኮነትን። ሕጂ ዮሃንስ ምስ ተኣስረ፣ ክመውት ኢሎም ኣብ ፍሉሕ ዘይቲ ኣትዮም። ዮሃንስ ኣብ ታሪክ ናይ ዮሃንስ ከነ ኣብ ፍሉሕ ዘይቲ ምስ እተውዎ፣ ኣይሞተን። ሙማት ኣብይዎም። ሙማት ምስ ኣበዮም ኣብዛ ደሴት እዚኣ ደርብዮም። ኣብዛ ደሴት ጳጥሞስ ትበሃል ደሴት ምስ ደርበይዎ ከዓ ጎይታናን መድሓኒናን የሱስ ክርስቶስ ቲቪ ወሊዕሉ። ራእይ ከፊቱሉ ማለት እዩ። እቲ ራእይ ዮሃንስ ብምሉኡ ካብ ምዕራፍ 1 ክሳብ መወዳእታ ኣብኡ ይርእይዎ። ሕጂ ከርእዮ ከሎ ተር ኣቢሉ ደረጃ ብደረጃ፣ ደረጃ ብደረጃ ክውንን እቲ ክውን ዘሎ ዝኸውን ዘሎን ብድሓር ግዜ ከዓ ዝኸውንን ኩሉ ገሊጹ ከፊቱ እዩ ኣርእይዎ። ሕጂ ከርእዮ ከሎ ነጊርዎ መን ምዃኑ ጎይታ ባዕሉ ከም ዝኾነ፣ ሞይቱ ከም ዝነበረ፣ ከም ዝተንስአ፣ ኣብ ምንታይ ከም ዝነብር፣ ኣብ ማእከል ተን ቀዋምቲ ቀንዴል ከም ዝመላለስ ነጊርዎ። "ኣነ ጎይታ እየ" ኢሉ። ድሓር እቲ መልእኽቲ ክህቦ ከሎ ሸውዓተ ቀዋምቲ ቀንዴል ብዛዕባ እተን ሸውዓተ ማሕበራት ቅድም ተዛሪቡ ማለት እዩ። እተን ሸውዓተ ማሕበራት ክዛረብ ከሎ ናይ ኩላተን ኩነታት ኣብ እስያ ዝነበራ ማሕበራት ሓደ ብሓደ ነጊርዎ። እዘን ሸውዓተ ማሕበራት ክዛረብ ከሎ ኣብ ዘመን ታሪክ ናይ ቤተ ክርስቲያን ዝረኣያ ማሕበራት ከም ዝኾና፣ እቶም ናይ መፅሓፍ ቅዱስ ተምሃሮ ይትርጉምዎ። ሕጂ ዘላ ማሕበር እታ ሻብዓይቲ ማሕበር እያ፣ ጴርጋሞን። እዛ ሕጂ ዘላ ማሕበር ኣብ ዓለም እታ ጴርጋሞን ትበሃል እያ። እታ ጴርጋሞን ትበሃል ቤተ ክርስቲያን እንተ ደኣ ርኢናያ ኣብ ሳልሳይ ምዕራፍ ራእይ ዮሃንስ ከነንብባ ከለና እቲ ታሪኻ፣ እንተ ደኣ ርኢናዮ ሕጂ ዘላ ቤተ ክርስቲያን ንዕኡ ከም ትመስል እቲ ትርጉም ዝትርጉምዎ። ሳልሳይ ምዕራፍ፣ ጥቕሲ ጴርጋሞን ትበሃል ቤተ ክርስቲያን ናብ መልኣኽ ማሕበር ጴርጋሞን እያ እታ ሻብዐይቲ። ሎዲቅያ ድያ? ሻብዐይቲ ሎዲቅያ። ሻብዐይቲ መን እያ? ሎዲቅያ። ኦ፣ ሎዲቅያ። I'm sorry፣ ተጋጊየ፣ ሎዲቅያ። እዛ ሕጂ ዘላ ቤተ ክርስቲያን ሎዲቅያ እያ። እታ ዝበልክዋ ቀዳመይቲ ድምስስ ኣብልዋ ማለት እዩ። ጴርጋሞን ኣይኮነትን፣ እታ ጴርጋሞን መፅያ ኣለይ። እዛ ሎዲቅያ ትበሃል ማሕበር፣ ኣብቲ ቃል ኣምላኽ ክንርኢ ከለና ኣብ ጥቕሲ 14 ናብ መልኣኽ ማሕበር ሎዲቅያ ጸሓፍ፣ እቲ ኣሜንን እሙንን ሓቀኛ ምስክር መጀመርታ ፍጥረት ኣምላኽ፣ ከምዚ ይብል ኣሎ ምስ በለ፣ ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ። ብዙሓት፣ ዘይውፉያት ከም ዝህልዉ፣ ኣይ ምዉቕ ኣይ ዝሑል ኮይኖም ዝመላለሱ ብዙሓት ከም ዝህልውዋ ይዛረብ። ድሓር ክዛረብ ከሎ ጥቕሲ 17 ረእይዋ፣ ሃብታምን ፈሳስን እየ፣ ሓንቲ ዝደልየ ነገር እኳ የብለይን ብምባል ሕሱርን ዘደንግፅን። እንታይ ትብል እያ እሳ? ሃብታምን ፈሳስን እየ፣ ጽቡቕ ኣለኹ፣ ጥዑም ኣለኹ፣ ኩሉ መሊኡለይ፣ ፕሮስፔሪቲ ገለመለ እናበለት ትኸይድ ማለት እዩ። ጎይታ ክሪኣ ከሎ ግን እንታይ እዩ? ሕሱርን ዘደንግፅን ነዳይን ዕሩቕን ምዃንካ እፈልጥ ኣለኹ። ድሕሪኡ ምእንቲ ክትህብትም ግን ናባይ ተመለስ። ዕርቃንካ ክኽደን ካባይ መኽደኒ ዓድግ፣ ዓይንኻ ክርኢ ካባይ ኩሕሊ ዓድግ ኢሉ ይዛረብ። ድሓር ኣብ 19 ኣነ ነቶም ዘፍቅሮም ዘበሉ እገንሖም እቐጽዖም እሞ ደጊም ቅናእ ተነሳሕ፣ ተነሳሕ፣ ተነስሒ እትበሃል ማሕበር ከም ዝኾነት ኢና ንርኢ። እንሆ እብል ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ ናብኡ ክኣቱ። እትልመን ማሕበር እያ። ብደገ ኮይኑ ጎይታ ኣብኣ ክኣቱ ዝልምና ከም ዝኾነት ንርኢ። ድሓር እዚ ምስ በለ ድሕሪኡ ኣብ ራብዓይ ምዕራፍ ክንከይድ ከለና፣ ራብዓይ ምዕራፍ እንተ ደኣ ኸይድና ጥቕሲ 1 ከነንብብ ከለና፣ ድሕሪ እዚ ድማ እንሆ፣ ኣብ ሰማይ ክፉት ደገ ርኤኹ፣ እቲ ምሳይ ክዛረብ ከሎ ዝሰማዕክዎ ከም መለኸት ዝኾነ ቀዳማይ ድምፂ ኸዓ ድሕሪ ሕጂ ዝኸውን ነገር ከርእየካስ ነጀው ደይብ በለ። ንኹላህና ነጀው ደይብ እስኪ ንበል። ነጀው ደይብ። ድሕሪ እዚ እቲ ነጀው ደይብ እታ ማሕበር እንታይ ከም ትኸውን እዮም? ከም ትቑለብ። ምቑላብ ናይታ ማሕበር እዩ ዝኸውን። ራብዓይ ምዕራፍ ከም ትቑለብ እታ ቤተ ክርስቲያን ምስ ነገረ፣ ድሕሪኡ እቲ ክብርን ግርማን እቲ እንታይ ከም ዝመስል እቲ ሰማይ እንድሕር ኣንቢብናዮ ራብዓይ ምዕራፍ ብምሉኡ ክብሪ ናይ እግዚኣብሔር እዩ ዝዛረብ። እንታይ ይብል? ንዓነጀው ዝብል ሓረግ ገለ ተምሃሮ መጽሓፍ ቅዱስ ከም ዝብልዎ ምቑላብ ቤተ ክርስቲያን እዩ ዘመልክት። ቅድሚ እቲ ኣብ ምድሪ ዝግለጽ መሪር መከራ ማሕበር ጎይታ ካብ ምድሪ ከም እትውሰድ እውን መጽሓፍ ቅዱስ የዘንትወልና እዩ። ድሕሪ እዚ ምዕራፍ 4 ኣብቲ ዝቕጽል ምዕራፋት እቲ ኣብ ምድሪ ዝፍኖ መከራ እዩ ሓደ ብሓደ ዝገልጸልና። ድሕሪ እዚ ቤተ ክርስቲያን ምስ ተቖልበት መን እዩ ክመጽእ? እቲ ሓሳዊ መሲሕ ከም ዝመጽእ እሞ እቲ ሓሳዊ መሲሕ ምስ ተገልጸ እቲ ምረት ናይቲ መከራ ጎይታና የሱስ ክገልጾ ከሎ እተን መዓልቲ እንተዘይሓጽራስ በቲ መከራ ዝመጽእ ሓደ እኳ ህያው ኮይኑ ክነብር ዝኽእል ኣይምሃለወን። ምእንቲ እቶም ቅዱሳን እስራኤል ኢሉ ግና እግዚኣብሔር ነተን መዓልታት ከም ዘሕጽረን እቲ ቃል ኣምላኽ ይነግረና ማለት እዩ። ስለዚ ኣብዚ ራብዓይ ምዕራፍ ክብሪ ኣምላኽ እቲ ተነቢሩሉ ዘሎ እንታይ ከም ዝመስል በብሓደ ይገልጾ። ካብ ጥቕሲ 1 ስጋዕ 11። ኣብ ምዕራፍ 5 ድማ የሱስ ክርስቶስ ብስልጣኑ ንሞትን ሲኦልን ከም ዝሰዓረን ንዕኡ መንግስትን ካህናትን ዝኾንዎ ህዝቢ ከም ዘጥረየን ነቲ ሓደ እኳ ክፈትሖ ዘይከኣለ ክግለጽ ዘለዎ መከራ ኣብ ዓለም እተን ሸውዓተ ማሕተማት ድማ ጎይታ የሱስ ክፈትሖ ብቑዕ ኮይኑ ከም እተረኽበ እሞ ነቲ ማሕተም ሸውዓቲኡ ክፈትሖ ከም ዝኸኣለ ይነግረና። እቲ ማሕተም በብሓደ ክፈትሖ ምስ ጀመረ ድማ ካብ ምዕራፍ 6 ጀሚሩ ክሳዕ መወዳእታ ዘሎ ማለት እዩ፣ ክሳዕ 18፣ ካብ ምዕራፍ 18 ከምቲ ነቢ ዮኤል ኣቐዲሙ ዝበሎ በቲ መዓልቲ ጎይታ ዝኸውን ማለት እቲ ናይ መከራ ዘመን ዝግለጸሉ ዘስካሕክሑን ዘይተኣደኑን ዓበይቲ መከራን ተኣምራታትን ዝኾኑሉ ግዜ ከም ዝኾነ ይነግረና። ሕጂ በብሓደ ክንሪኦ እቲ ክፍሊ ኣዝዩ ክነውሓና እዩ ማለት እዩ። ብሓጺሩ ዮኤል ክንበ ከሎ መንፈሰይ ኣብ ልዕሊ ኩሉ ስጋ ክፈስስ እዩ ምስ በለ፣ እቲ መንፈስ ምስ ፈሰሰ ድማ ኣወዳትን ኣዋልድን ክንበዩ እዮም፣ ኣጓብዝ ራእይታት ክርእዩ እዮም፣ ኣረገውቲ ሕልምታት ክሓልሙ እዮም ምስ በለ፣ ድሕሪኡ ኣብ ሰማይ ተኣምራት፣ ኣብ ምድሪ ድማ ተኣምራት ደምን ሓውን ጣቓን ክኸውን እዩ። ጸሓይ ናብ ደም፣ ወርሒ ኸዓ ክትጽልምት፣ ጸሓይ ክትጽልምት፣ ወርሒ ኸዓ ናብ ደም ክትልወጥ እያ ዝበሎ ክልቲኡ ትንቢት እንተ ደኣ ርኢናዮ፣ እቲ ቀዳማይ ትንቢት ተፈጺሙ እዩ። ብበዓል 50 መንፈስ ቅዱስ ወሪዱ፣ ህያባት መንፈስ ቅዱስ ኣብ ቤተ ክርስቲያን ይሰርሕ ኣሎ። ቤተ ክርስቲያን ተመስሪታ ትዓዪ ኣላ። ቤተ ክርስቲያን ትኸይድ ኣላ። ኣብቲ መወዳእታ ግና ተኣምራት ሰማይ፣ ተኣምራት ምድሪ፣ ሓውን ዲንን ኩሉ ኢልዎ ዘሎ፣ ዮኤል ተዛሪብዎ ዘሎ ኣብ ራእይ ዮሃንስ ሻድሻይ ምዕራፍ ጀሚርና ንረኽቦ። ራእይ ዮሃንስ ሻድሻይ ምዕራፍ፣ ሻብዓይ ምዕራፍ እናቐጸልና፣ ሻምናይ ምዕራፍ፣ ታሽዓይ ምዕራፍ እናቐጸልና ክንከይድ ከለና፣ እቲ መልኣኽ ነቲ ቀዳማይ ማሕተም ምስ ፈትሖ እንታይ ከም ዝኾነ፣ ካልኣይ ማሕተም ምስ ፈትሖ እቲ መከራ ኣብ ምድሪ ሓዊ ከም ዝወርድ፣ ኣብ ሰማይ ተኣምራት ከም ዝኸውን፣ ሲሶ ናይ ዓለም ከም ዝመውት፣ ባሕሪ ኩሉ ኣብ ደም ከም ዝቕየር፣ ጸሓይ ከም ትጽልምት፣ ትክን ደበናን ጣቓን ከም ዝኸውን፣ ዘይተኣደነ መከራ ከም ዝኸውን ኣብኡ በብሓደ በብሓደ ይነግረና ማለት እዩ። ቤተ ክርስቲያን ኣብዚ ግዜ እዚ የላን። ቤተ ክርስቲያን መዓስ ከይዳ? ኣብ ምዕራፍ 4። እቲ ሓሳዊ መሲህ ኣንላሽ ዝገብሮ እቲ ኩሉ መዓት ዝወርደሉ ሰዓት መዓስ እዩ እንተኢልና፣ ቤተ ክርስቲያን ምስ ተቖልበት። እቲ ኩሉ መዓት ዝወርደሉ መዓስ እዩ? ኣብተን 7 ዓመት ዝኸውን እዩ ዝነግረና ማለት እዩ። ሻድሻይ ምዕራፍ በብሓደ ዳሕራይ ከነንብቦ ንኽእል ኢና። ኣብ ገዛ ምስ ከድኩም ኣንብቦ። ጥቕሲ 8፣ ሻምናይ ምዕራፍ ካብ 7 ክሳዕ 8፣ ታሽዓይ ምዕራፍ፣ ምዕራፍ 14፣ ምዕራፍ 16፣ ምዕራፍ 18፣ ወንጌል ማቴዎስ ምዕራፍ 24 ካብ 29 ስጋዕ 30፣ ወንጌል ሉቃስ ምዕራፍ 23፣ እቲ መዓት ኣብ ምድሪ ዝፍኖ ዘስደምም ዝኾነ መዓት ዝፍኖ ኣብኡ ተገሊጹልና ኣሎ። እዚ መዓት ከም ዝፍኖ ምስ ነገረ፣ ደሓር እንታይ ኢሉ ኣሎ? ነቢ ዮኤል ክንበ ከሎ፣ እዚ ኩሉ መዓት ክኸውን እዩ። ፀሓይ ክትፅልምት እያ፣ ወርሒ ደም ጣቓን ሓውን ክኸውን እዩ፣ ኣብ ሰማይ ተኣምራት፣ ኣብ ምድሪ ከዓ ትእምርቲ ክኸውን እዩ፣ እዚ ኩሉ ክፉእ ነገር ክኸውን እዩ ምስ በለ፣ ጥቕሲ 21 ክኸውን ድማ ስም እግዚኣብሔር ዝፅውዕ ዘበለ ካብዚ ዝድሕን ማለት እዩ። ስም እግዚኣብሔር፣ እታ መገዲ ምድሓንሲ እንታይ ምዃና ኣልግብ ኣቢሉ ጴጥሮስ እዛ ትንቢት እዚኣ ተነቢዩ። እዚ ኩሉ ክኸውን እዩ ኢሉ ዮኤል። ግና እቲ መገዲ እዚ እዩ ክኸውን ድማ እዩ። ስም እግዚኣብሔር ዝፅውዕ ዘበለ ክድሕን እዩ ኢሉ እቲ ጥቕሲ፣ እቲ ትንቢት ክዛረብ ከሎ ንርኢ። ሽዑ ጴጥሮስ እዚኣ እዩ ዝነግሮ። ካብቲ መዓትን፣ ካብቲ ህርህርን፣ ካብቲ ጣቓን፣ ካብቲ ፍርድን፣ ካብቲ ክፉእ ነገራትን ክትድሕኑ እንተኾንኩምሲ ስም እግዚኣብሔር ምፅዋዕ ኣተድሕን። እታ ስም እግዚኣብሔር ምፅዋዕ እንታይ ከም ዝኾነት ሽዑ ካብ ድሕሪኡ ዘሎ ካብ ጥቕሲ 22 ጀሚሩ እቲ ዝፅዋዕ መድሓኒ መን ምዃኑ፣ ንዕኡ ብምፅዋዕ ከዓ ከም ዝደሓን ተር ኣቢሉ ከም ዝነገሮም ድሕሪኡ፣ ኣንቱም ኣሕዋትና እንታይ እሞ ንግበር? እንታይ ኢና ንገብሮ? እዚ ኩሉ ቁጥዓስ ክወርደና እዩ፣ ንሕና ወንጀለኛታት ኢና። እንታይ ንግበር? እቲ ምድሓን ንዓኹም እዩ። እቲ ዝሰቐልኩሞ ጎይታ ከም ተንስአ ብትንሳኤ ጎይታ እሙን ንዓኹምን ንደቅኹምን ነቶም ስሙ ዝፅውዑ ንኣምላኽ ዝፈርሁ ዝወሃብ ምድሓን እሞ ብኡ እመኑ። ብኡ ኣሚኖም ከዓ 3000 ዝኣኽሉ ካብቲ ቁጥዓ ከም ዝደሓኑ ይነግረና። ኣምላኽ ይመስገን። ንሕና ከዓ እቲ መምለጢ ረኺብናዮ። ስም እግዚኣብሔር ዝፅውዕ ዘበለ ክድሕን ኢሉና። ኣምላኽ ረድዩና። ስም እግዚኣብሔር ፀዊዕና። ስም ወዲ ኣምላኽ የሱስ ክርስቶስ ፀዊዕና። ንየሱስ ክርስቶስ መድሓኒ ምዃኑ ፈሊጥና። እቲ ንሞት ዝሰዓረ ኣብ ሰማያዊ የማን ኣምላኽ ተቐሚጡ ዘሎ ንምድሓንና ከም ዝሞተ፣ ከም ዝተቐብረ፣ ምእንቲ ጽድቅና ከም ዝተንስአ፣ ብኽብሪ ከዓ ከም ዝመጽእ ተገሊጹልና። ስሙ ጸዊዕና ካብቲ ዝመጽእ ቁጥዓ ዝደሓና ህዝቢ ኮይንና ኣለና። ክብሪ ንኣምላኽ ይኹን። እቲ ዘሐጉስ ሓሳዊ መሲሕ ሲ ኣይትርእይዎን ኢኹም። እቲ ሰብኣይ ዓመፅ ኣይትርእይዎን ኢኹም። እቲ መጥፍኢ ኣይትርእይዎን ኢኹም። እቲ ኣብዚ መዓት፣ ኣብዛ ምድሪ እዚኣ ዝፍኖ ዘስደም መዓት ኣይትርእይዎን ኢኹም። መምለጢ ረኺብኩም። መምለጢ ረኺበ ይኹን። እቲ መድሓኒ ረኺበየ፣ እቲ ደሊቨረር ረኺበየ፣ ጎይታ ኢየሱስ ረኺበየ። ንዕኡ ብምእማን ድሒነ ወፂአ። ክብሪ ንኣምላኽ ይኹን። እዚ ክብሪ ንጎይታ ይኹን። እቲ ካልኣይ ክፋል ስብከት ናይ ጴጥሮስ ከዓ ኣብቲ ዝመጽእ ዘሎ ግዜ ክንሪኦ ኢና። እግዚኣብሔር ይባርኽኩም።